الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. እምበኣርከስ ንግሆ ጀሚረያ ዝነበርኩ ብዛዕባ ዝተፈላለዩ ኮመንት ንእግሪ መንገደይ ክቐጽላ ደልየ ኣለኹ። እሱ ከኣ ከምቲ ዘልዓልኩልኩም ናይ ንግሆ ማለት እዩ፣ ብዛዕባ ሓደ ወዲ ሰብሲ ዝተፈላለየ መብቲ ከም ዘለዎ፣ ልክዕ ከምቲ ኣነ ንዓይ መብቲ ዘለኒ ኢልና ንሓስብሲ ንኻልእ ሰብ ከኣ መብቲ ከም ዘለዎ ክነኸብር ኣለና። ቅድሚ ምእታዊ ናብቲ ዘረባ ከኣ ኣብ ናይ ንግሆ ዝነበረ ዳሕራይ ርእየዮ፣ ፊልተር ስለ ዝተገበረ ሜክኣፕ ዝገበርኩ መሲሉ። እቲ ፊልተር እዩ፣ እቲ ናይ ፌስቡክ ኣሎ ትመርጾ። ንግሆ ጸልማት ስለ ዝነበረ ስለ ዘይረኣኽዎ ካልእ ሰብ መሲለ ወፅየ ወይ ሜክኣፕ ዝገበርኩ መሲለ መፅየ። ሜክኣፕ ኣይገበርኩን፣ ክነግረኩም ደሊ እዚ ክሕብረኩም። ግን ስጋብ ክንደየናይ እቲ ቴክኖሎጂ ርኢኹሞ ዶኒ? ለካ ኣነ ቅድሚ ሕጂ ኣይፈልጥን ነይረ ከማን ከምኡታት ከም ዘሎ። ሓደ እዋን እዚ ናይ ስናፕሻት ምስ ረኣኽዎ ተፈላለየ ይገብርስ፣ ሕጂ ዝኩለን ከምኡ ኢለን ዝወፃስ ከምኡ መልክዐን ዝመስለኒ ነይሩ። ወላሂ ነዊሕ እዋን ቅድሚ ዓመት እየ ፈሊጠ። ኣብዚ ስናፕሻት ሲ ተፈላለየ ፊልተር ጌርካ ዝተፈላለየ እንታይ ሽሙ ከም ዝገብሮ ትገጽካ። ሱብሓነላህ፣ መሳኪን ሕጂ ከምኡ ገይሮም እዚአን ደቂ ኣንስትዮ ብዙሕ ከም ዝገብራ ከምኡ ዳሕራይ እየ ፈሊጠ። ዓላ ኩሊ ሓል ነቶም ሜክኣፕ ትገብሪ ኢኺ ዝብሉ ታሕጓሶም ረኺቦም። ሜክኣፕ ኣይኮነን ግን እንታይ ሽሙ እዩ ነይሩ፣ ፊልተር ኮይኑ ሲ ዝተፈላለየ ዓይነት ይበካ ማለት እዩ። ዝተፈላለየ ዓይነት ክትገብሮ ትኽእል ኢኻ። ዓላ ኣየቲ ሓል እዚኣ መዘኻኸሪት እያ። ጨኒቑና እኳ ሰብ ከመይ ከም ዝገብር ጠፊእዎ። ምክንያቱ ብኩሉ ነገር ዝደልየካ ነገር ሰብ ከምዚ ኢሉ ተጸቢዩ ስለ ዝጽበ ንኩሉ ክትገልጽ ግዴታ ይኸውን ማለት እዩ። እንታይ ክብል ደልየ፣ ብዛዕባ ዘሎ ኩነታት እንድዩ፣ እቲ ጦርነት፣ እቲ መዛልም፣ እቲ ብዙሕ ነገር ማለት እዩ። ጠብዓን ኣብዚ ዱንያ ጦርነት ሓድሽ ኣይኮነን፣ ካብ ቀደም ዝነበረ ዝጸንሐ እዩ። እቲ ሰብ ምማት ሓድሽ ነገር ኣይኮነን። ኩሉ ሰብ በብሪጋ ይበጽሖ እዩ፣ ክርዳኣና ዘለዎ። ንሕና ግን ኣብቲ ፕሪንሲፕና ግን ኣብቲ እምነትና ግን ንማንም ሰብ ክፉእ ክምነ ከም ደይንብልና፣ ወላ ብሞራል ይኹን ወላ ብዲን ወላ በቲ ሕልና፣ ከምኡ እየ ኣነ ዝኣምን። እንደገና ከዓ ሓደ ወዲ ሰብ ድማ መብቲ ከም ዘለዎ ናይ ምንታይ እየ ዘኪረልኩም ነይረ። ኣብዛ ዓዲ ሲ ዝተፈላለየ ፓርቲ ኣለዋ። ሰብ ክመርጽ መብቲ ኣለዎ። ስጋብ ፍቓድ ዝሃለወካ፣ ስጋብ ወዲ ዓዲ ዝኾንካ። ጠብዓን ኣብቲ ብናይ እስልምና ርእይቶ ዝተፈላለየ ርእይቶታት ክህሉ ይኽእል እንድዩ። ገሊኦም ኤክስትሪም ዝኸዱ ኖ፣ ንሕና ኣይንመርጽን፣ እዚ ካብ እስልምና ተመርኪሱ ስለ ዘይኮነ፣ ይቅርታ፣ እቲ ሕጊ ዝብሉ ኣለዉ። ገሊኦም ከኣ ንሕና ስጋብ ኣብ ዝተቐመጥቲ ዝኾንና ከኣ ተፈላለዩ ርእይቶ ኣለዉ። ኣልሙሂም ኣነ ኣብቲ ፈትዋ ኣይኮንኩን ክኣቱ፣ ለኣኑ እቲኦም ኣስሓብ ፈትዋ፣ ፈትዋ ዝህብሉ ኣለዉ። ኣነ ፈትዋ ኣይኮንኩን ክበሉ ኢለ። ግን እንታይ እዩ፣ ሓደ ሰብ እንድሕር ናይ ግድን መብቱ ክኽበረሉ ኮይኑ፣ በቲ ድምፁ ንኽህብ፣ ምክንያቱ ነቲ ዝኣምነሉ ፓርቲ ካብቲ ኣነ ዝደልዮ ሲ ከማልኣለይ ኢልካ ትሓስቦ ክትመርፆ ትኽእል ኢኻ። ሕጂ ብዝኾነ ንሕና ጠብዓን ኣብ በዓል ናይ ዓድና፣ እዚ ናይ ህዝብና ጋና እዩ። ጠብዓን እዚ ከምዚ ናይዚኦም ሲስተም ገለመለ ጋና ኣብኡታት ረቂቑ ኣይተባፅሐን ዘሎ። ገና ኩሉ ግዜ እቲ ናይ ሓደ እንታይ ሽሙ እዩ ኣተሓሳስብኡ። እዚ ኸዓ ጠብዓን ብሓንሳእ ዝቕየር ኣይኮነን። ግን ንመጻኢ እዚኦም እውን ከምኡ እዮም ነይሮም፣ ክቕየር ይኽእል እዩ። ሰብ እንድሕር ኣመሓይሽዎ፣ እንድሕር ተራቒቑሉ፣ እንድሕር ኩሉ ሰብ ድምፁ ክስማዕ ኣለዎ ዝብል እንድሕር ኮይኑ፣ ብዙሕ ነገር ክገብር ይኽእል እዩ። ጠብዓን ንሕና ሕጂ ምስቶም ናይ ሃገርና ዝነበሩ ጀብሃታት፣ ኣነ ከም ዝበልኩኹም ኣብ ናይ ኤርትራ ጀብሃ ሓወይ ሞይቱ፣ ኣላህ የርሓሙ። ንሕና ኸዓ ኣብዚ ናይ ቤተሰብና ኸዓ ፍርቁ ቤተሰብና ኣሕዋት እውን ነይሮምኒ፣ ኣነ ኣክቲቫት ዝኾኑ ኣብ ናይ ህወሓት፣ ኣብ ናይ ወያነ፣ ወላ ብዙሓት ቤተሰብሲ ኣብ ኩሉ ቤተሰብ ትግራይ ኣክቲቭ ዘይነበረ ሰብ የለን። ምክንያቱ እቲ ቃልሲ ንኩሉ ሰብ ስለ ዝምልከቶ ስለ ዝነበረ፣ ተወፂዑ ስለ ዝነበረ፣ ብዙሕ ነገር ስለ ዘሎ። ሕጂ ከምዚ እዚ ስቕ ኢልካ ዕሙት ሰብ ስለ ዝጸላእኻዮ ወይ ድማ ሓንቲ ፓርቲ ስለ ዝጸላእኻያ ዕሙት ኣረኣእያ ዝገብሩ፣ ኣነ ከምኡ ኣይፈቱን እየ። ምክንያቱ ጽቡቕ ክተልዕለሉ ኣለካ፣ ሕማቕ ክተልዕለሉ ኣለካ። ኣብ ዝኾነ ነገር፣ ኣብ ዝኾነ ሰብ ጸሊእኻዮ ኢልካ፣ እዚ ሕጂ ናይ ሰብ ናይ እንዳማቱ ተቐቢሉ ዝዛረብ ዘሎ ሰራሐተን ብልዓክስ፣ ያኒ፣ ከምኡ ኣይ ንዓይ ሕጂ ሲ ሰብ ዝፈልጠኒ ሲ ዋላ ሕማቕ ጸላእየይ ሲ ስቕ ኢሉ ዝኾነን ዘይኮነን ክዛረብ ከሎ ብዛዕባይ ተገበረን ዘይተገበረን ድሕር ተዛሪቡ ብዛዕባይ ሰብ ኣይኣምኖን እዩ ኣስለን። ኣይኣምኖን እዩ። ለኣኑ ኩሉ ነገር ሕማቕ ክኸውን ኣይክእልን እዩ። ሰብ ሙሉእ ሸይጣን የለን፣ ሙሉእ መላኢካ የለን። ጽቡቕ ይገብር፣ ሕማቕ ይገብር ኣብ ኩሉ ማለት እዩ። ደሓር ከኣ ናይ ሓደ ሰብ ጌጋ፣ ናተይ ውልቀ ጌጋን ናይ ካልእ ካብ ሓላፍነት ዘሎ ጌጋን ሓደ ኣይቁጸርን እዩ። ናይቲ ኣብ ሓላፍነት ዘሎ ከቢድ ዘለዎ ቦታ ናታቶም ዓቢ ጌጋ እዩ ዝሕሰብ። ከም ማንም ጌጋ ኣይኮነን እዩ፣ ብቐሊሉ ዝረኣየ ኣይኮነን እዩ። ላኪን ንሕና እንታይ ኢና ክንብል ዘለና? ኣብ ኩሉ ነገር ሲ ኩሉ ግዜ ሓታ ረብል ዓለሚን ኢሉና ረእዩ። ያኒ ክንፈርድ ከለና ብትኽክል ንፍረድ። ረብል ዓለሚን ከማን ከም ዝበልኩኹም ኣብ ሙሉእ ዓለም ዝነህለ መን እዩ ዝኽተሎ ሲ ብትኽክል መንገዲ ዝኽተሎ ከማነይ ውሕድ እዩ። ምኽንያቱ ረብል ዓለሚን ዕድል ገዲፉልና። ኣሚኑ ክኸይድ ዝደለየ ጽቡቕ ጀና ክረክብ እዩ። ኣይኣምንን ኢሉ ዝኸደ ከኣ ናይ ዝኣበየ ጽቡቕ ጀሃነም ይኣቱ። ላኪን ረብል ዓለሚን ምርጫ ሂቡና ዶ ይሃበና? ምርጫ ሂቡና። ኣየገደደናን። ክትኣምኑ ኣለኩም ኢሉ ኣየገደደናን። ረብል ዓለሚን፣ ያኒ፣ ሓታ ኣብ ቁርኣን ከማነይ እቲ መብዳእ ልሕዋር ናይ ዘተ፣ ምስ ኢብሊስ እንዳተዛረበ፣ "ንምንታይ ኢኻ ኢብሊስ ዘይትሰምዕ? ኣነ ዝኣዘዝኩኻ ዘይትገብር?" ኢሉ ረብል ዓለሚን ከዘራርቦም እንከሎ፣ ንመላኢካ ከዘራርቦም እንከሎ፣ ብዙሕ፣ ብዙሕ ዘተታት እዩ ዘሎ። ረብል ዓለሚን ንዓና ክንመሃረሉ መታን ህዝቢ ንህዝቢ ክፋለጥ፣ ክዛረብ፣ ክረዳዳእ፣ ቁም ነገር ንክበጽሕ፣ ትዕግስቲ ክህልዎ ኣለዎ። እዚ እዩ ዝብለና። ስቕ ኢሉ ኣይኮነን ማለት እዩ። እንድሕር ክንጥቀመሉ ደሊናስ ብዙሕ ክንጥቀም ንኽእል ኢና። ደሓር ከኣ፣ ህዝቢ ስጋብ ዝመረጾም ኢለኩም ኣነ ኣብ ስዊድን ሲ ንወጻእተኛ ዝጸልኡ፣ ንኣስላም ዝጸልኡ፣ ንጸለምቲ ዘጸልኡ፣ ዘናእሱ፣ ሬሲዝም ዝኾኑ ማለት እዮም። እዚኣቶም ሓደ መዓልቲ ኣብ ስዊድን ሕጂ ሳልሳይ ፓርቲ ኮይኖም ኣለዉ። ቅድሚ ሕጂ ካብ ክልተ፣ ካብ ሰለስተ፣ ኣርባዕተ ኣይሓልፉን ነይሮም ፕረሰንት። ሕጂ ግን ካብተን ዝወዳደራ ዓበይቲ ፓርቲ ኮይነን ኣለዋ። ኩሉ ግዜ ብለኩም እየ፣ ንመጻኢ ካብቶም ገፊጦም ዘውጹና ክኾኑ ይኽእሉ እዮም። እዚ ዜግነት ስለ ዘለካ ውሕስና የብሉን። ውሕስና ሙሉእ ብሙሉእ ውሕስና የብሉን። ስጋብ ሕጂ ኣሎ። ንመጻኢ ግን እንታይ ከም ዝኸውን ኣይንፈልጥ። ንሪኦ ከዓ ሕጊ ናይ ስዊድን ብዙሕ ይቕየር ኣሎ፣ ብዙሕ ከዓ ተቐይሩ እዩ። ስለዚ መን ስለ ዝመረጾም እዩ? እቲ ህዝቢ ስለ ዝመረጾም፣ ስለ ዝደለዮም፣ ስለ ዝኣመነሎም ማለት እዩ። መዓይኑ እቲ ናሃቶም ፕሪንሲፕ ወይ ድማ እቲ ናሃቶም ኣይዲዮሎጂ ብዙሕ ሰብ ኣይድግፎን ነይሩ። ቅድሚ ክንደይ ዓመታት ሲ ስዊድን ኣይድግፍዎን ነይሮም። ፍጹም ከምኡ ዓይነት ኣተሓሳስባ ናይ ራሲስትነት፣ ናይ ናዚ ኣተሓሳስባ ኣይድግፍዎን ነይሮም። ግን ተቐይሮም። ይቕይሩ ኣለዉ፣ ሓሳቦም ይቕይሩ ኣለዉ። ሕጂ እቲ ናይ ቅድሚ ሕጂ ዝድግፍዎ ዝነበሩ ፓርቲ ካብኡ ወፂኦም ኣብዚ ፓርቲታት ይኣትዉ ኣለዉ። እንታይ እዩ ዘርእየና? ኩሉ ግዜ ተቀያያራ እዩ። ስለዚ እቲ ፓርቲ እዚ ካብ ቀደም ነይሩ፣ ሕጂ እውን ኣሎ። ሓደ ፓርቲ ወይ ሓደ ህዝቢ ክድምስሶ ኢኻ ኢልካ ስዊድን ሕጂ ንባዕሎም ከምቲ በቲ ዲሞክራሲ ይኹን ወላ ገለ ክድምስስዎም ኣይተስኡን። መዓይ እኑ፣ እዚኣቶም ኣተሓሳስብኦም ምስቶም ካልእ ፓርቲ ኣይደጋግፉን እዮም። መጀመርታ ሕጂ እዚ ዓመት እዚ፣ እዚ ቅድሚ ክልተ፣ ሰለስተ፣ ኣርባዕተ ዓመት እዚ ናይ ስዊድን ፖለቲክ ብጣዕሚ ቀውሲ ዝኣተዎ ማለት እዩ። ንሶም ምስ መፁ ጨኒቕዎም፣ ገሊኦም ምስኦም ክንሰርሕ ኣይንኽእል ኢና ኢሎም፣ ገሊኦም ምቕልቅልቅል ኢሎም፣ ብዙሕ መሻክል ኮይኑ፣ ብዙሕ ሽግራት ተላዒሉ፣ መረጫ እንደገና ተገይሩ፣ እንታይ ዶ እንታይ ዶ ብዙሕ ጣጣጣት እዩ ነይሩ። ንምንታይ እዞም ፓርቲ እዚኦም ንዕኦም ሓደሽቲ እዮም፣ በቃ ሓደሽቲ ስለ ዝኾንዎም ከመይ ገይሮም ሙዓመላ ክገብሩ ምስኣቶም ጨኒቕዎም። ምክንያቱ ቅድሚ ሕጂ ብዙሕ ኣክቲቫት ኣይነበሩን። ንሹም ደኣ ነይሮም እምበር ምስ ማንም ፓርቲ ከም ሓደ 3 4% ሒዝካሲ ኣብቲ ፓርላማ ብዙሕ ኣይህልወካን ስለ ዝኾነ ነይሮም ከም ፓርቲ ግን፣ ተሰማዕነት ኣይነበሮምን፣ ጽልዋ ኣይገብሩን ነይሮም። ሕጂ ግን ብሓይሊ ጽልዋ ይገብሩ ኣለዉ። እዚ ኸ ናይ ስዊድን ዘሎ ፖለቲካውያን ከ ይፈልጥዎ እዮም ኣብ ዝቕመጡ። ኣነ እኳ ብላዕሊ እየ እምበር ኣነ ከም ዝብለኩም እንታይ ይመስለኩም? እዚ ፖለቲካ ፈጺምካ ኣይትዛረበሉን ዕልሚ ኣይሃለኻ ዝበሃል ነገር የለን። ብዛዕባ ኩሉ ክትዛረብ ትኽእል ኢኻ። ብዛዕባ ኩሉ ማንም ሰብ ከዓ መሰል ኣለዎ ዝኾነ ክድግፍ፣ ዝኾነ ዝረኣዮ ትኽክል ክብል። ሕጂ ሲ፣ ኣብቲ ህዝቢ ኢና ኩሉ ግዜ ክንርኢ ዘለና። ሓደ ዝድግፎ፣ ብዙሕ ህዝቢ ዝድግፎ እንድሕር ኮይኑ፣ ብዙሕ ተሰማዕነት እንድሕር ኣለዎ ኮይኑ፣ ንዕኡ ስጋብ ይሰማማዓኒ ዝበለ ማንም ሰብ መጺኡ እዚ መብቲ እዚ ክሕድጎ ኣይኽእልን እዩ። ንሕና ከዓ ኩሉ ግዜ ብኸምኡ ዓይኒ ክንርኢ ኣለና። ሕጂ እቶም እንዳ ዘወሩ፣ ኣነ ከዓ ንእስ ጋብ ሕጂ ብፌክ ኣካውንት ኣይኣትውን እየ፣ በቲ ናይ ኣካውንት ናተይ ስለ ዝኣቱ፣ ኣብ ዝኾነ ቦታ ከም ማንም ሰብ ክሰምዕ ይኽእል እየ፣ ክከታተል እየ እንታይ ከም ዝግበር ዘሎ፣ እንታይ ከም ዝበሃል ዘሎ። ብታሊ ከምዚ ሕጂ ዓንቶ ኮመንት ዝፀሓፈ ሓውና ማለት እዩ፣ ብናይ ህዝብኺ ብናይ ሃገርኪ ክትዛረብ ዝኽልክለኪ የለን። ነዚኦም ከም ፓርቲ ንወያነ ግን ከም ዳይናሶር ክጠፍኡ ኢና ንደሊ ኢሉ። ፅቡቕ ተተመሲሉልካ፣ ክጠፍኡ ከም ኢሎም ተተመሲሉልካ፣ ጉድ ላክ፣ ወላ ሓንቲ ክትገብር ኣይትኽእልን። ስለዚ መን ይጠፍእ፣ መን እዩ ዘይጠፍእ፣ መን እዩ ክፀንሕ፣ መን እዩ ዘየፅንሕ ሲ ኣብቲ ሙስተቕበል እዩ ክረኣይ፣ ኣብቲ መጻኢ እዩ ክረኣይ። ግን ንምንታይ ሓደ ሰብ ንሱ ንባዕሉ ናይ ሃገሩ ይኹን ናይ ገለ ይኹን ከም ድላዩ እንዳሓሰበ፣ ከም ድላዩ እንዳተዛረበ፣ ከም ድላዩ ኮመንት እንዳፀሓፈ ንምንታይ እዩ ንኻልእ ሰብ ከም ክልክል ገይሩ ዘቐምጦ? ኣነ ክርዳእኒ ዘይክእል ንምንታይ እዩ ከም ክልክል ገይሩ ዝኸውን? ሓደ። ካልኣይ ከዓ እንድሕር ዝኾነ ሓሳብ ተዛሪቡስ፣ ኣሃ፣ እሞ ንስኻ ከም ዝኾንካ ኢኻ። ብጣዕሚ ሰብ ዝቀዳደም ናብ ስቴምፕል ክገብረካ ማለት እዩ። ወይ ድማ ከምዚ፣ ንስኻ ከምዚ ኢኻ። ሰብ እኮ ናይ ግድን ባዕሉ እቲ ሰብ ኣነ እንታይ ኢሉ ወፂኡ ክዛረብ ዝኽእል እንድሕር ኮይኑ ዘሕፍሮ የብሉን እዩ ማለት እዩ። ኣነሲ እንታይነተይ ከምዚ እየ፣ ኣነ ከምዚ እየ ዝድግፍ ኢለ ክወፅእ እንድሕር ዝኽእል ኮይነስ ንማንም ፈሪሐ ዝገድፎ ኣይኮንኩን። ደደግፈንን ምኽንያት ክህልወኒ ይኽእል፣ ዘየደግፈኒ ምኽንያት ክህሉ ይኽእል። እዚ ንዓይ ብዳይረክት ገይሮም ዝሓትቱኒ ሰባት ናቂሸዮም እየ፣ ነጊረዮም እየ። ምኽንያቱ ኣነ ሓደ ካብዚ ታሪኽ ዝነበረ፣ ካብዚ 30 ዓመት፣ 27 ዓመት ዝነበረ፣ ኣነ ሓንቲ ካብቲ ጽልዋ ዝገብረኒ፣ ከምቲ ማንም ሰብ ስለ ዝነበርኩ፣ በቲ ናተይ ሸነኽ ዝሪኦ ዝነበርኩ ከዓ ናይ ባዕለይ ርእይቶ ኣለኒ ማለት እዩ። ወሊዛሊክ ዝኾነ ሰብ በቲ ንዕኡ ዝምልከቶ ትኽክል ኢሉ ዝኣመነሉ ሰብሲ ንኽንቅበልሲ ክንለምድ ኣለና። ንምንታይ ኢና ኩሉ ግዜ፣ ካልእ ሰብ እውን እኮ ወላ እንድሕር ኣነ ዘይድግፎ ሓሳብ ገይሩ ነቲ ናሃቱ ዘይድግፎ ሓሳብ ከብፅሐሉ ይፍትን ማለት እዩ። ኣይ ኣነስ ክቐፀለሉ እየ ከምኡ እንድሕር ኢሉ ግን ኣይግድዶን እየ። ንምንታይ ከምኡ ትገብር ኣለኻ ኢለሲ ክግዶ ኣይክእልን። ሕጅስ እዚ ሓደ ካብቲ ንሕና ክንለምዶ ዝግብኣና እዩ። ንዓና ሓላል። ንኣብነት ሕጂ ከም ተፈላለየ ነገር ማለት እዩ። ኣብኡ ጥራይ ኣይኮነን። ኣብ ናይ ፖለቲካ ጥራይ ኣይኮነን። ህዝብና ሸር በልዎ ኢኹም ለው ሰማሕቱ። ህዝብና ህና ኣወለን ጸገም ናይ ገዚኡ ኣቕሚጡ ናይ እንዳማቱ ገዛ ጸገም ይዛረብ። ሓደ ሽግር ናሃቱ ከይዛረብ ናይ እንዳ ካልእ። ንኣብነት ሕጂ ከምዚ ሓንቲ ሓማት ማለት እዩ። ናይ ጓላ ክንደይ ሕማቕ እንዳገበረት እንዳፈለጠት ከላ ንኣብነት ኣብ እንዳ ሓዳራ ወይ ምስ ሓማታ ወይ ገለ ናይ ሰይቲ ወዳ ግን ብግልጺ ብኢፋ እያ ትዛረብ። ከምዚ ሓንቲ ሓፍትና ምሳሌ ዝነገረትና ሓቃ እያ። እንታይ ኢላሲ፣ ናይ ጓለን ናይ ደቀን ሓቢአን ናይ ሰይቲ ወዳ ግን ሕማቕ ክትዛረብ ትደሊ። ምኽንያቱ እታ ሰይቲ ወዳ ስለ ዘይትምልከተን ኢላ ስለ ዝተሓስባ ማለት እዩ። ናይ ጓላ ግን ትሽፍን። ሕጂ ናይ ጓላ ክትሽፍን ተኽኢላ ናይ ሰይቲ ወዳ እውን ክትዛረብ የብላን። ምኽንያቱ እንድሕር ሓቀኛ ሰበይቲ ኮይና ወይ ሓቀኛ ሓማት ተኾይና ወይ ሓቀኛ ሰብ ተኾይኑ ኩሉ ከምታ ነብሰይ ክብል ክኽእል ኣለዎ። ኣማ ናትካ ሓቢእኻ ናይ ካልእ ሰብ ክትዛረብ እዚ ረቢ ኣይፈትዎን እዩ። ምኽንያቱ ፍርደኛ ኣይንኸውንን ዘለና። እዚ ኸዓ ከምኡ ማለት እዩ። ሓደ ሰብ ኣነ ከምቲ ንኻልእ፣ ንዓይሲ ከምቲ ዝስምዓኒ ኣነ እውን ሕማቕ ተተዛሪቡኒ ሰብሲ ይስምዓኒ እዩ። ንኻልእ ሰብ እውን ሕማቕ ከይዛረቦ፣ ከይስምዖ፣ ከየሕዝኖ፣ ከየጉህዮ ዝበሃል እዚ ኣይዲዮሎጂ ሲ ንምንታይ እዩ ዘይመጸልና? ኣነ ኣብቶም ከምኡ ኢሎም ዝከታተሉን ዝቃወሙን ዝረኣኽዎም ሲ ኩላቶም ኣብቲ ናቶም ፕሮፋይሎም ኣቲኻ ክትርኢ ከለኻ ዓጃይብ፣ ዓጃይብ፣ ዓጃይብ ዝኾነ ኢኻ ትረክብ። ፈሕጂስ መን ካብ መን ሒሹ እዩ እሞ ንኢ ክፈርደካ ንዓኻ ማለት እዩ። ያኒ ኣትሊስት ከማን ንሱ ንባዕሉ ሲ ኣቋሙ ሒዙ ዝኸይድ፣ ናይ ባዕሉ ንሰብ ኣኽቢሩ ዝኸይድ ተዝኸውንስ ደሓን ነይሩ። ኣብኡ ንባዕሉ ክጻረፍ ይውዕል። ክንደይ ነገር እንዳበለ እንከሎ ንኻልእ ሰብ ግን ከምኡ ኢሉ ክቃወም ግን ትኽክል ኣይኮነን። ለኣኑ ኩሉ ሰብ መብቲ ኣለዎ። እዚ መብቲ ናይ ሰብ ክንመሃር ኣለና፣ ክነኸብር ኣለና። ማንም ሰብ ከምቲ ኣነ መብቲ ኣለኒ ዝብል ንኻልእ ሰብ እውን መብቲ ኣለኒ ኢልና ሲ ክነኸብር ይግብኣና። ምኽንያቱ እዚ ሓደ ካብቲ ዓቢ ሽግራት ዘለና ማለት እዩ። እዚ ኣይዲዮሎጂ እዚ ኩሉ ግዜ ኣነ ኣንጻረይ ሰብ ተተዛሪቡ ንዕኡ ብጣዕሚ ከካፍኦ ኣለና። ኣነ ከምኡ ኣይገብርን እየ። ምኽንያቱ ኣብ ሓሳብ ክንፈላለ ንኽእል ኢና፣ ላኪን ናይ ግድን ኣይኮነን ከኽፍኦ ማለት እዩ። ወሊዛሊክ እቲ ናይ ውግእ ናይ ጦርነት ጉዳይ ከዓኒ ካብ መጀመርታ ረብል ዓለሚን ስለ ዝነገረና ኺላፍ ስለ ዝመጽእ፣ እዚ፣ እንታይ ከልዕለልኩም ደልየ መስለኩም? ሓንቲ ኣያ ነይራ። ለኣኑ ኣላህ ስብሓን ወተዓላ ንኩሉ ነገር ሕልፊ በዚ ጦርነት ዝመፀ ማለት እዩ። ወላ እቲ ሱነትላህ ፊል ኸልቅ ኣብ ደቂ ሰባት ማለት እዩ። ረብል ዓለሚን፣ ናይቶም ሙዕተዲን እንታይ ኢሉ፣ ኣብዚ ኣያ እዚ እቲ ቂታል ሲ፣ ኣብ ኩሉ ኪታብ፣ ጠብዓን ኣብ ኩሉ፣ ኩቱብ ልሙቀደሳ፣ ቁርኣን ይኹን ኣብቲ ካልእ ኩቱብ ብዛዕባ ሓርብ ከም ዘሎ፣ ሓርብ ክኸውን ከም ዝኽእል ነጊሩና ረብል ዓለሚን። ላኪን ብኸመይ ኣግባብ ክኸውን ከም ዘለዎ፣ እንታይ ኣቕዋማት ክህልወና ከም ዘለዎ፣ ሱነትላሂ ፊ ለዚነ ኸለው ሚን ቀብል ወለን ተጅደ ሊሱነትላሂ ተብዲላ። ወከኣይን ምን ነቢይን ቃተለ መዓሁ ርብዩነ ከሲር ፈማ ወሀኑ ሊማ ኣሳበሁም ፊ ሰቢልላህ ወማ ضዕፉ ወማ እስተካኑ ወላሁ ዩሕቡ ሳቢሪን። ወለውላ፣ እሳ ኣይኮነትን ደልየ ነይረ ኣነ። ወለውላ ደፍዑ ላሂ ናሳ ባዕዱሁም ብባዕድ ለሁዲመት ሰዋሚዑ ወቢዑ፣ ወሰለዋቱን ወመሳጅዱ ዩዝከሩ ፊሃ ስሙላህ ከሲራን ወለየንሱረና ላሁ መን የንሱሩሁ ኢና ላህ ለቀዊዩን ዓዚዝ። ያዕኒ ረብል ዓለሚን ብዙሕ፣ በቲ ሕክማ ናሃቱ ስለ ዝሕዞ፣ ብዙሕ ነገር ስለ ዝኽልክሎ እዩ እምበር፣ ከምቲ ኣብ ዓለምና ብዙሕ ሽግር ዝመጽእሲ፣ ኩሉ ነገር ዳርጋ ምፈረሰ ነይሩ ማለት እዩ። ኩሉ ነገር ምፈረሰ ነይሩ። ላኪን ኣላህ ስብሓን ወተዓላ እቲ መክር ደቂ ሰባት ዝገብርዎ፣ እቲ ክፍኣት ደቂ ሰባት ዝገብርዎ ማለት እዮም፣ ኣብቲ ኢፍሳድ ፊል ኣርድ፣ ያዕኒ፣ ወኢዛ ቂለ ለሁም ላ ቱፍሲዱ ፊል ኣርድ ኢሉ ረብል ዓለሚን፣ ቃሉ ኢነማ ናሕኑ ሙስሊሑን፣ ኣላ ኢነሁም ሁም ልሙፍሲዱና ወላኪን ላ የሽዑሩን። እቲ ፈሳድ ኣይትግበሩ፣ ረብል ዓለሚን እዚ ሕማቕ እዩ፣ እዚ ክበሃሉ እንከለዉ ሲ፣ ንሕና እኮ ፈሳድ ኣይገበርናን፣ ጽቡቕ ስራሕ ኢና ንሰርሕ ዘለና፣ ነለምልም ኢና ዘለና፣ ነማዕብል ኢና ዘለና፣ ከምዚ ንገብር ዘለና እንዳበሉ እዮም ዝዘልሙ ማለት እዮም። እቲኦም ዘለማ፣ እቶም፣ ያዕኒ፣ ንረብል ዓለሚን ዘይፈትዎ ዝገብሩ ማለት እዮም። ኩሎም ብሓፈሽኡ፣ ወዚኦም ከዓ ኣላህ ስብሓን ወተዓላ ኣብ ተፈላለየ ኣያታት ከዓ ዓቢ መቕጻዕትን ዓቢ ጉድኣትን ከም ዝወርዶም ዮም ልቅያማ። ስቕ ኢሉ ዝሓልፍ ነገር የለን። ናይ ማንም ዙልሙ ተዘለመ ስቕ ኢሉ ዝሓልፍ ኣይኮነን። ፈቢታሊ ረብል ዓለሚን በቲ እንተበሉ በቲ የፍርሶ፣ በቲ እንተመፁ በቲ የፍርሶ። የምክሩና ወየምክሩ ላህ ወላሁ ኸይሩ ልማኪሪን ስለ ዝኾነ እዩ እምበር፣ ከምቲ ንሳቶም ዝሓስብዎን ነቲ ሰብ ከጥፍእዎ ኢሎም ብዙሕ ነገር ዝፅዕሩ ዘለዉ ማለት እዮም። ናይ ዓለማዊ፣ እቲ ዓለማዊ ሲስተም ረኣይዎ። ኩሉ ሰብ እንድሕር ኣስተባሂልኩምሉ ሲ ብዙሕ ነገር ክነተሓሕዞ ክንክእል ኣለና። ጥራይ ኣብታ ናህና ጥራይ ኣዕሚቕና ጥራይ ኣይንርኣይ። ኣስፊሕና ክንርኢ ኣለና። እቲ ዝርከብ ዘሎ ኣብ ዓለምና፣ ብኸመይ መልክዕ እዩ ዝትንክፈና ዘሎ፣ ብተፈላለየ መንገዲ ንኹሉ ሰብ ዝሓስብ ዘስተውዕል ከስተውዕል እዩ፣ ዘየስተውዕል ኣየስተውዕልን እዩ። ኣብ ንእሽተይ ነገር ስቕ ኢሉ ግን ከምዚ፣ እንታይ እዩ ዝበሃል፣ ከምዚ ዕንክሊል ተበለ ብሓንቲ ቦታ ግን ትርጉም የብሉን። ስለዚ ንሕና፣ እንድሕር ፍዕለን ኩነታትና ክንቅየር ደሊናዮ ኣጸቢቕና ክነስተውዕል ኣለና። ወረብል ዓለሚን ከዓ ኢሉና፣ "ኢነ ላህ ላ ዩገይሩ ማ ቢቀውሚን ሓታ ዩገይሩ ማ ቢኣንፉሲሂም።" ንሕና ኣተሓሳስባናን ኣረኣእያናን ንኹሉ ነገር ከይተቐየርና ረብል ዓለሚን ከዓ ኣይቀይረናን እዩ፣ ወኣሕዋልና ከዓ ኣይቀየርን እዩ። ስለዚ፣ እዚኣ መመላእታ ናይ ንግሆ ማለት እያ። ከብፅሓልኩም ይደሊ። ካብኡ ብዙሕ፣ ከንውሓልኩም ኣይደልን እየ። ሕጂ እንድሕር ኣለኩም ኮይኑ ኣብዚ ኮሜንት ወይ ድማ ጸሓፍኩም እንተሊኹም፣ ወዓለይኩም ሰላም ወረሕመቱላሂ ወበረካቱ፣ ክምልሰልኩም ሽግር የብሉን። ስለዚ ካብቲ ኩሉ ኩነታት ዝኸይድ ዘሎ ከዓ ንመሃረሉ ንጽቡቕ። ወርያ ማማ ዝበልክ መሲልኒ። መልሀር ወረጃ። ኦኬ፣ ወርያ፣ ወርያ ብሶማሊ ወርያ ማለት ወዲ ማለት እንድዩ። ኦኬ። እንታይ ኢሉ? እንታይ ኢሉ? ተታሒዙ? ኦ፣ ጽቡቕ። እንኳዕ ደስ በለካ። መን እዩ? ስየ፣ እንኳዕ ደስ በለካ። ኣይ፣ ኣነ ሓንሳ ሓንሳ ብዙሕ እየ ዝስሕቕ። ዝገርመኩም ተተሓሳስበ ናይቲ ሰብ የስሕቐኒ። ምኽንያቱ፣ ያዕኒ፣ ብጣዕሚ ጸቢብ እዩ ኣተሓሳስባና፣ ክሪኦ እንከለኹ። ሕጂ በቲ ናይ ቤተሰብ ዘልዓልኩልኩም ከኣኒ፣ እዚ ኩሉ ሰብ ከምኡ ስለ ዝነበረ እንድየ ናይ ዓባየ ወክሕክየልኩም ኢለ ከይረሳዕኽዎ፣ ንእሽተይ 5 ደቂቕ ናታ ክነግረኩም። ዓባየ ነደይ ነዲኣ ኣብ ሱዳን ዓቢ ገዛ ተኻርያ ነዚ ኩሉ መንእሰይ ዝመጸ ኣብ ስደት ደቂ ተባዕትዮ ይኹኑ ደቂ ኣንስትዮ ይኹና ዓቢ ካንሸሎ ኣኪባ ዘይትእክቦ ሰብ ኣይነበራን። ዝገርመኩም ባዕላ ትእክቦ ነይራ። ዝፈልጥዋ ዝነበሩ ብኣኣ ዝሓለፉ ኣብ ኣሜሪካ ዘለዉ ኣብ ኩሉ ሳዕድያ ኑር ሕሴን ትበሃል። ቅድሚ ሕጂ እውን ኣልዒለልኩም ነይረ። ብጣዕሚ ጠንካራ ሰበይቲ፣ ሓያል ሰበይቲ እያ ነይራ። ናይ ኣደይ እውን ነጊረኩም እየ። ግን ንሳ ከዓኒ ማንም ኣብ ቤተሰብና ሲ ወላ ሓደ ሰብ ደፊሩ ቁልሕ ክብል ክሪኣ ኣይክእልን እዩ። እዞም ኩሎም ሰብኡት ፈጥፈጥ ተብል ሰበይቲ እያ ነይራ። ብጣዕሚ ብጣዕሚ ሓያል ሰበይቲ እያ። ብጣዕሚ ለዋህ እያ። ግን በቃ እሳን ግርማኣን ድፍረታ ማንም ደፊሩ ምስኣ ዝዛረብ የለን። እዚ ኩሉ ወዲ ተባዕታይ ናይ ገዛና ዝነበረ ማለት እዩ። ወላ ኣኮታተይ ወደቃ ወላ ካልእ ወላ ዝመፀ ዝመፀ ብጀካ ብኣኽብሮት ተዘይኮይኑ ከቐርባ ማንም ደፊሩ ኣይዛረባ ነይሩ። ደሓር መስምዒት እያ ነይራ፣ ተስሚዓ ነይራ። ሕጂ ኣብቲ ቃልሲ ስለ ዝነበረት ኩላቶም ብጣዕሚ ይመፁ ይፈትዋ እዮም ነይሮም። ኣብቲ ኣብ ሱዳን ከላ እውን ከምኡ እንታይ ሽም እያ ትገብር ነይራ። ኣደይ ብዙሕ ኣብ ናይ ከምስታት ኣይትኣትውን ነይራ። ኣብቲ ናይ ሃይማኖት እያ ብዙሕ ትፅጋዕ። ሕጂ ኣብቲ ንሕና ምስዚኦም ንዝብለኩም ዘለኹም ጀብሃታት ዘይንሰማማዕ ንምንታይ ኢና? ኩላቶም ዋላቲኦም ዋላቲኦም ቀደም ክወፁ እንከለዉ ኮሚኒስት እዮም ነይሮም። ኮሚኒስት ማርክሲስት ስለ ዝነበሩ እስልምና ሃይማኖት ወላ ኩሉ ክርስትና እውን ኣኪድ ሃይማኖት ዝበሃል ኣይፈትውን እዮም ነይሮም። ኣይፈትውን ነይሮም ሃይማኖት። ኩሉ ግዜ ሃይማኖት ብዛዕባ ሃይማኖት ከንቅሑ ከለዉ ሰብ እንታይ እዮም ዝብሉ ነይሮም? ሃይማኖት ኣፍዩን እዩ። ሃይማኖት ብሕማቕ ገይሮም እዮም ዘልዕልዎ ነይሮም። ሕጂ ኣነ ብከምኡ ኣይሰማማዕን ምስኦም፣ ኣይፈትዎምን። ንምንታይ? ሃይማኖት ማለት ናይ ሓደ ሰብ እምነት ስለ ዝኾነ ከኽብሩሉ ስለ ዝግባእ። ምክንያቱ እንድሕር ናይቲ ህዝቢ ተቃላሳይ ኮንካ ነቲ ህዝቢ መብቲ ክተምፅኣሉ ክብረት ክተምፅኣሉ ተብል እንድሕር ኮንካ ኩሉ ሙሉ ክተኽብረሉ ኣለካ። ሃይማኖቱ ክተኽብረሉ ኣለካ፣ ቋንቋኡ ክተኽብረሉ ኣለካ፣ መንነቱ ክተኽብረሉ ኣለካ፣ ዓልየቱ ክተኽብረሉ ኣለካ። ብሓላፍነት ኮንካ ኣነ ብሃይማኖተይ ዝመፀኒ ግን ኣይድግፎን እየ። ማንም ይኹን ማንም ይኹን። ምክንያቱ ንዓይ እቲ ሃይማኖተይ ሰንተር ስለ ዝኾነ፣ ንዓይ ሃይማኖተይ ቀዳማይ ስለ ዝኾነ ማለት እዩ። ካልኦት ግን ብዙሓት ኣብቲ ቃልሲ ኣትዮም ዝነበሩ ግን ሃይማኖት ኣገዳሲ ከም ዘይከውን ስጋብ ዝበፅሑ ኮይኖም ማለት እዮም። ምክንያቱ ናይ ግድን ክትመርፅ ኣለካ ማለት እዩ። ኣብቲ ስርዓት ክትኣቱ እንከለኻ ከምኡ ዓይነት ኣተሓሳስባ ኣይዲዮሎጂ ክህልወካ ኣለዎ። እዚ ኣነ በቲ ኣነ ዝፈልጦ ማለት እዩ ብቐሊሉ እምበር ከምዚ ዲፕሊ ዝፈልጦ ኣይኮነን። ግን ክሪኦ ከለኹ ኣብቲ ሕብረተሰባት እቲ ኣስላማይ እውን ኩሉ ግዜ ዘርሕቆ ብከምዚ ምክንያት እዩ። ምክንያቱ ብሃይማኖቱ ክኸስር እንድሕር ኮይኑ ብካልእ ደገፉ ክገብር ይደሊ፣ ግን ብሃይማኖቱ ክኸስር ኣይደልን እዩ። ለኣኑ እቲ እስላማይ ቀዳማይ ንዕኡ ሃይማኖት እዩ። መጀመርታ ረቢ ስብሓነ ወተዓላ፣ ድሕሪኡ ረሱል ዐለይሂ ሰለም፣ ወላ ካብ ቅድሚ ደቁ፣ ወላ ቅድሚ ገንዘቡ፣ ወላ ቅድሚ ሃገሩ፣ ወላ ቅድሚ ኩሉ ሃይማኖት እዩ ንቀዳምነት ዝመፅእ። ስለዚ ኣብ ሃይማኖትካ ድሕር ደይቅበለካ ኮይኑ ዝኾነ ፓርቲ፣ ዝኾነ ሃገር፣ ዝኾነ ገረ ናይ ግድን ካልእ ኣርዱላሂ ዋሲዓ ንሃይማኖትካ ኢልካ ከማን ትወፅእ ኢኻ። ስዊድን ብሃይማኖት ስለ ተቐበሉና ኢና ፀኒሕና ስጋብ ሎሚ። ሃይማኖትና ስለ ዘኽበሩልና፣ ናይ ማንም ሃይማኖት ስለ ዘኽብሩ፣ ንዑ ግደፍዎ ሃይማኖትኩም ኢሎም ኣየገድዱናን ስለ ዝኾኑ፣ መስጊድ ኣብዛ ዓዲ ክስራሕ ስዊድን፣ እምበኣር ስዊድን ሲ ከም ስዊድን ሲ ናይ ዓለም ምሽን ዝገብሩ ዝነበሩ ናይ ክርስትና ህዝቢ እዮም። ኣብ በዓል ትግራይ ናይ ሽወደን ቤት ትምህርቲ ተባሂሉ ኣሕዋትና ኣብኡ ተምሃሩ፣ ናይ ክርስትና እንታይ ሽሙ እንዳቀደሱ ዝተምሃሩ ኣሕዋት ኣለውና። ምክንያቱ እሱ እዩ ከምኡ እዩ ነይሩ ሽዑ፣ ካልእ ወላ ሓንቲ ስለ ደይነበረ ማለት እዩ። ግዴታ እዩ። እንድሕር ኣብኡ ኣቲኻ ናይ ግድን ኩሉ ክትገብር ኣለካ ስለ ዝኾነ። መገዛእ ዓዶም ኮይኖም ከምኡ ይመሃሩ ነይሮም እዮም፣ ትምህርቲ ክኸዱ ከለዉ። ኣማራጭ ካልእ ስለ ደይነበሮም። ኣብዚ ግን ሕጂ ንኩሉ ሰብ እንኳን ዶ ንሃይማኖቱ ሲ ንኩሉ ወፃእተኛ ብቋንቋ ናይ ኣዲኡ ክመሃር ኢሎም ከማነይ ገንዘብ ባጀት ገይሮም ንኩሉ ቆልዓ ቱርኪ ዝኾነ ቱርኪ ቋንቋ ክመሃር፣ ዓረብኛ ዘለዎ ዓረብኛ ክመሃር፣ ትግርኛ ዘለዎ ትግርኛ ክመሃር። ኣብ መጻሕፍቲ እንድሕር ከድኩም ሕጂ ኣብ ላይብረሪ ሲ ብኩሉ ቋንቋ ኣሎ። ትግርኛ ኣሎ፣ ብዓረብኛ ኣሎ፣ ብኣምሓርኛ ኣሎ፣ ብራሻ ኣሎ፣ ብሶማል ኣሎ፣ ብኩሉ ዓይነት ቋንቋ ናይ ዓለም ኣሎ። ንምንታይ? ኩሉ ሰብ በቲ ዝርድኦ ቋንቋ መታን ከንብብ፣ መታን ክምዕብል፣ ናይ ኣዲኡ ቋንቋ ድማ ከይርስዖ። ምክንያቱ መጀመርታ ትዛረቦ ናይ ኣዴኻ ቋንቋ ስለ ዝኾነ፣ እሱ እንድሕር ክኢልካ ካልእ ቋንቋ ብቐሊሉ ክትመሃር ከም ትኽእል ኢሎም ስለ ዝኣመኑሉ። ስለዚ ንሕና ኣብ ሕልፊ ኣብ ወጻኢ ዘሎ ህዝቢ ሲ ዝዕገርግር ዘሎ ሲ ራሲስት ዝኾነ ኣተሓሳስብኡ ጸልማት ዝኾነ ሲ ንምንታይ ደይመሃር ካብቲ ዘለዎ ዓድታት? ንምንታይ ደይመሃር? እዚ ከምዚ እዩ ዝመስል። እዚኦም ከዓ ከምኡ ስለ ዝኾነ ስዊድን መስጊድ መጀመርታ ክስራሕ እንከሎ ናይ እዚ ዓቢ መስጊድ ናይ ስቶክሆልም እምበር ቅድሚ ሕጂ እኳ ነይርዎም። ኣብ ትሮልሄታን ዝበሃል ናይ ሺዓ መስጊድ ካብ ቀደም ነይርዎም፣ ቅድሜና ነዊሕ ገይሮም ነይርዎም። እዚ መስጊድ ናይ ስቶክሆልም ግን ክንደይ ክትዕ ተገይሩሉ እዩ መጀመርታ። ሰብ ክርብሽ እዩ፣ ምናልባት ኣዛን ከምዚ ክኸውን እዩ፣ ክንደይ ኢሎም ርእይቶኦም ተዛሪቦምሉ እዮም ስዊድን። ድሕሪ ክንደይ ግን ፈቒዶም። ዓቢ መስጊድ ኮይኑ ተፈቒዱ፣ ኣዛን ኣይእዘንን እዩ፣ ዓው ኢልካ ኣይወፅን እዩ ንደገ፣ ኣብ ውሽጢ ጥራይ እዩ እቲ ኣዛን። ድሕሪኡስ እሱ ተሰሪሑስ ኣብ ካልእ ኣብ ፊትያ ዝበሃል ካልእ መስጊድ ተሰሪሑስ ኣብ ኩሉ ቦታ ኣብ በዓል ስዊድን ከማኒ እዚ ኩሉ ከምዚ ነፃነት ኣሎ ማለት እዩ። ከምዚ ነፃነት ዝለመደ ሰብ ከኣኒ፣ እዚ ሕጂ ኣተሓሳስባ ዘሎ ናይ ህዝብና፣ ናይ ሃገርና ዝሰምዖ ዘለኻ በትን በትን፣ በቃ ደለ ራሲስትነት፣ ደለ ጽልኢ፣ ካብ ውሽጢ ወፂኡ ከምዚ የፈንፍነካ፣ በቃ ክትሰምዖ የፈንፍነካ። ያዕኒ ኣይትሓዙለይ፣ ብጣዕሚ የፈንፍነካ። ስጋብ ከምዚ ሰብ ውሽጡ ጽልኢትን ርስሓትን ውሽጡ ሒዙ ዝኸይድ ህዝቢ ብጣዕሚ ዝገርም እዩ። ሕጂ ሲ ንምንታይ ኢና ንሕና ናብ ከምኡ ንኸይድስ? ንምንታይ? ንምንታይ? ዓልኣገልሲ እዚ መዓት እዚ ሽግር እዚ ስጋብ ዝሓልፍሲ ቁርብሲ ኣፍናን መልሓስናን ዘይንእክብ ኣለኹም ዶ? እሺ፣ እንኳን ደስ አለህ ካልኩ። ካልእ የለን፣ ካልእ ጸሓፍኩሞ የለኹም። ኦኬ። ስለዚ ሓቢብቲ ኣና፣ ኣላህ ይስዕድክ። ናይ ግድን እዩ። ሓደ ሓደ ግዜ ብዙሕ ነገር ይትንክፈካ እንድዩ። ሕጂ ሲ፣ ብኸምዚ መልክዕ እዩ ማለት እዩ። ሕጂ በዓል ዓባየ በዓል ኣደይ ናብዚ ዓዲ ኣትየን ማለት እዩ። ብጣዕሚ እየን ዘመስግንኦም ነይረን፣ ብጣዕሚ እየን ዱዓ ዝገብራሎም ነይረን። ንምንታይ? እንታይ ይብለን ነይረን ሲ፣ ንሕና ኣብዚ ዓዲ ኣቲና ሲ፣ በቃ ካብ ውላድና ከማነይ ከም ደይ ንጽበ ገይሮምና። ምኽንያቱ ወላዲት ሲ እንድሕር ንዓኣ ዝኣልያ ዘይብላ ካብ ደቃ ትጽበ እንድሕር ኮይና፣ ካብ ማንም ሰብ ኣየድሊኻ። ረብል ዓለሚን ሲ ካብ ማንም ሰብ ኣየድሊኻ። ሕጂ ገዘአን ሂቦመን፣ ኢኮኖሚ ገይሮምለን፣ ረቢ ይርሓመለን ኩለን ኣብዚ ዓዲ እየን ሞይተን፣ ኣደይ ወላ ዓባይ ኣብዚ እየን ሞይተን። ኩሉ ግዜ ዱዓ ይገብራሎም ነይረን። ኩሉ ግዜ እዞም ዓዲ እዚኦም ሲ ፀሓይ ፅላሎም። ንዓና ካብ ማንም ውላድ፣ ኩለን ውላደን ኣብዚ ዓዲ ነይሮም እዮም ኩላቶም። ኣይምሰኣናን፣ ዘልዕለን ኣይምሰኣናን ነይረን። ግን ነፃ ኮይነን ናይ ባዕለን ኢኮኖሚ ሓገዝ ገይሮምለን ምንባረን ብጣዕሚ የመስግና ነይረን ማለት እየን። ስለዚ እንታይ እዩ ዘርእየካ? እቲ ሕብረተሰብ ሲ ስጋብ ደቅኽን ኣለዉ ባዕሎም የልዕልኹም ከማን ኣይበልወንን። ባዕላቶም ክኢሎመን፣ ስጋብ መጠረሽታ ህይወተን ነብሰን ክኢለን፣ ገንዘበን ድላየን ገይረን እንዳኸዳ ኣሕሊፈን ማለት እየን። ሕጂ፣ ናይ ዓባይ ክምለሰኩም ብጣዕሚ ጠንካራ ሰበይቲ እያ ነይራ። ተጋዳሊት ነይራ ክብለኩም ይኽእል። ትፈልጥዋ ቤተሰብ ሲ፣ ብጣዕሚ ደጋፊት እያ ነይራ። ተቓልሲ ደጋፊት እያ ነይራ። ብሓሳብ ይኹን ክትሰምዓ ከለኻ ብጣዕሚ እዩ ዝገርመካ። ኩላተን ከኣኒ ኣናልፋቤት እየን፣ ጽሒፈን ኣንቢበን ዝኽእላ ኣይኮናን። ግን ዝነበረ ሓንጎል ምስኣተን፣ ዝነበረ ድልየት፣ ዝነበረ ሕይልና፣ ዝነበረ ጥንክርና ግን፣ ብጣዕሚ እዩ ዝገርመኒ። ብጣዕሚ እዩ ዝገርመኒ። ምኽንያቱ፣ ድማ ብመንነተን ብጣዕሚ እየን ዝኾርዓ ነይረን። ብመንነተን ወላ ድኽነት፣ ንኣብነት ሕጂ እንዳ ኣደይ ድኽነት ብዙሕ ሽግር ኣሕሊፎም እንድዮም፣ ምስ ተመርዓወት በቦይ ደሓን፣ ኢኮኖሚ ገይሮም ኣብ ኩሉ ገዛ ከምኡ ኣሎ ማለት እዩ። ግን ድኽነት ኣይሕፍርን እያ ትብል ነይራ፣ ይብላ ነይረን። ድኽነት ሕማቕ ስራሕ እዩ ሕማቕ እምበር ድኽነት ኣይሕፍርን እዩ። ምኽንያቱ ረቢ ዘምጽኦ ወላ ሓንቲ ግን በቲ ዝነበረን ህይወተን ክሕክያልካ ከለዋ ከመይ ከም ዘሕለፈኦ፣ ምስ ኩሉ ከመይ ተኸባቢረን ክንደይ ፍቕሪ ኣሕሊፈን ክንደይ ክትሰምዕ ከለኻ እዚ ዘሎ ህዝቢ ሕጂ እዚ እዋን እዚ ዘሎ ህዝቢ ኣተሓሳስብኡ ብጣዕሚ፣ ብጣዕሚ ድሑር ዝኾነ ኣተሓሳስባ ክትርኢ ከለኻ ይገርመካ እዩ። ንሳተን ግን ላዩኒቨርሲቲ ከይደን ተማሂረን ኣይኮና፣ ወላ ጽሑፍ ኣንቢበን ኣይኮና። ሕጂ ናይዚ ጀነሬሽን ዘሎ ሕጂ ክትሪኦ ከለኻ ግን ኩሉ እከይ ሰራሕኡ፣ እከይ ዘረብኡ፣ እከይ ኣተሓሳስብኡ፣ ያዕኒ ክፍኣት ውሽጡ፣ ንማንም ጽቡቕ ዘይምነ፣ ብጀካ ሕማቕ ተዘይኮይኑ። እዚ ብጣዕሚ ዝገርመካ እዩ። ንሳተን ግን እንታይ ዓይነት ባህሊ እዩ ነይርዎም? እንታይ ዓይነት ስርዓት እዮም ተማሂሮም? ማዕሮ ከምዚ ምስ ኩሉ ተኸባቢሮም፣ እሞ ሕማቕ ከይተዛረባ፣ ወላ ንሕማቕ ዝገበረ ከማነይ ሕማቕ ኣይትግበሮ እንዳበለ እንዳተዛረበ እዮም ሰብ ዕብየንኦም። ፈሕጂ ሲ ካብ ከምዚኦም ሰብ ተማሂርካ ኸዓ፣ ካልእ ይትረፍ፣ ካልእ ይትረፍ ብመንነተን ምኹርዐን ኣልሓምዱሊላህ፣ ኣነ ኩሉ ግዜ ዘመስግነን፣ ኩሉ ግዜ ዘመስግኖም ብምሉኡ ቤተሰብና፣ ሓንቲ መዓልቲ ንሕና ንማንም ሰብ ብዘይ መንነትና ተዛሪብና ኣይንፈልጥን። ማዓይኑ ካልእ ሰብ ብዙሕ ነቲ ሕብረተሰብ ኢሉ ንገለ ኢሉ ክመሳሰል ኢሉ ብዙሕ ነገር ዘይገብሮ ነገር የለን። ግን ኩሉ ግዜ ታሪክ ዘለዎ ሰብ ፊውቸር ኣለዎ ማለት እዩ። ናይ ቅድሚ ሕጂ ዝነበሮ ንቅድሚት እውን ኣለዎ ማለት እዩ። ድሕሪ ቅድሚ ሕጂ ዘይነበሮ ታሪኹ ዝድምስስ ሰብ እንድሕር ኮይኑ ግን ሙስተቅበል እውን የብሉን። ስለዚ ናይ ግድን መንነቱ ሰብ ብመንነቱ ክሓፍር የብሉን። ብመንነቱ ንማንም ሰብ ከዓ ከናእስ የብሉን። ናቱ መንነት ላዕሊ ገይሩ ናይ ካልእ ሰብ መንነት እንዳሕሰረ ክኸውን ኣይግባእን እዩ። ምክንያቱ ንሕና ብሕልፊ ከሙስሊሚን ከዓ ተኣዲብና ኢና። ረብል ዓለሚን لا يسخر قوم من قوم عسى أن يكونوا خيرا منهم ኢሉ። ሓደ ህዝቢ ንሓደ ህዝቢ ደጋጊመ ክንደይ ሻዕ ተዛሪበኩም እየ። ምክንያቱ ኣብኡ ኢና ዘለና ሕጂ። ኣብቲ ሽግር እሱ ኢና ዘለና። እዚ ሽግር እዚ ከዓ ስጋብ ረብል ዓለሚን ብሰላም ዘሕልፈልና፣ እቲ ሰብ ቁርብትለይ ተረጋጊኡ ኣብ ገለ ቦታ ስጋብ ንበጽሕ፣ ያው ንኩላትና ዓቢ ጽልዋ ስለ ዝገብረልና ዘሎ ብርሑቕን ብቐረባን፣ ምክንያቱ ቤተሰብና ኣሕዋትና እንታይ ከም ዝኸውን ዘሎ፣ ህዝቢ ኣብ ጥሜት ድዩ ዘሎ፣ ሞይቱ ድዩ ኣሎ ድዩ ንፈልጦ ነገር ስለ ዘይብልና፣ ኩላትና፣ ንኩሉ ከዓ ኣትይዎ እዩ። እቲ ሽግር ከዓ ንኩሉ ኣትይዎ እዩ። ስብሓንላህ፣ افعل ما تشاء كما تدين تدان ኢሎሞ። እሱ ስለ ዝኾነ ረብል ዓለሚን ንኩላትና ዘድልየና ሕጂ ዓቢ ዓቢ ዱዓ የድልየና ንኩሉ ሰብ። ረብል ዓለሚን እዚ ነገር እዚ ከዝሕለልና ንመነ፣ ክዝሕለልና ንድለ። ምክንያቱ ሓደ ንሓደ ከጥፍእ መብት የብሉን። ሓደ ንሓደ ከጥፍእ መብት የብሉን፣ የብሉን። ምክንያቱ ኩሉ ሰብ ረብል ዓለሚን መብት ሂብዎ እዩ ክነብር። በታ ኣይዲዮሎጂ ዝኣመነሉ ማንም ሰብ ክነብር መብት እዩ። ጌጋ ዝገበረ በዓል ጌጋ ይበሃል፣ ጽቡቕ ዝገበረ ከዓ ጽቡቕ ገይሩ ይበሃል። ሰብ ከዓ ኩሉ ግዜ ኣብቲ ናይ ፍርዲ ክንከውን ከለና ከምዚ ኣነ ስለ ዝጸላእክዎስ ድምስስስስስ። ሓደ ካብቲ ኣብ ሓዲስ ረሱል ሰለላሁ ዐለይሂ ወሰለም እንታይ ይብለና ምስለኩም? ካብቲ ናይ ሙናፊቂን ሓደ ምልክት إذا خاصم فجر፣ ክበኣስ እንከሎ ኩሉ ነገር ሕማቕን ጽቡቕን ዝነበረ ብሓደ ኮንካ ዘሕለፍካዮ የውፅኦ። ከምዚ ገሊኡ ሰብ ዝገብር ማለት እዩ። ስለ ተባኣሰሲ ኣነ ንኣብነት ሓንቲ መሓዛይ ነይራሲ ናተይ ሽግር ይዕልላ፣ ገለ ይዕልላ፣ ናይ ደቀይ ይዕልላ ገለ ነይረስ፣ ሕጂ ኣነ ንሳ እንተዘይተሰማሚዕናሲ ወፅያሲ ከምዚ እኳ ትብለኒ ነይራ ኢላስ ኩሉ ተውፅኦ። እዚ ናይ ሙናፊቅ ጠባይ እዩ። ይኹን ደኣ እምበር ዘሕለፍካዮን ሕማቕን ጽቡቕን እንድሕር ኣሎ ኮይኑ ኣብ ሽግር ክበጽሕ እንከሎ ከምኡ ጌርካ ኮምፕሊትሊ እንታይ ሽሙ ክትገብር ኣይግባኣካን እዩ። ጽቡቕ ኣይኮነን። ምክንያቱ ሎማዓንቲ ተባእስካ ጽባሕ ክትዕረቕ ትኽእል ኢኻ። መሊስካ ከሕፍረካ እዩ። ኩሉ ግዜ ሲ ያዕኒ እንታይ እዮም ዝብልዎ? ዓሳ፣ ላ እንታይ እዩ ዝበሃል? ብዓረብኛ እዩ። ንፈታዊኻ ኣጸቢቕካ ኣይትፍቶ፣ ጽባሕ ንጎ ጸላኢኻ ከይከውን፣ ንጸላኢኻ ከዓ ኣጸቢቕካ ኣይትጽላእ፣ ጽባሕ ንጎ ፈታዊኻ ከይከውን። ደራኽበካ ነገራት ክመጽእ ይኽእል እዩ። ስለዚ ኩሉ ግዜ ባላንስ ጌርና ነቲ ሰብ ክንፈትዎን ክንጸልኦን፣ ኩሉ ግዜ ትምልስ ኢልና ቅድሚ ምዝራብና ትምልስ ኢልና እዚኣ ዘረባ እዚኣስ እንታይ ክትኸውን ትኽእል ትብል እስከ ኣብዚ ርኢ ኣለኹ። የለን። ኦኬ። ብሓይሊ እተው እኳ ዝበለኪ የለን እሞ። ተማም። ስለዚ እወ፣ ሓቅኻ፣ ሓቅኻ። በስመ ኣይተጠወረን እሞ ንዑ እንዲና ንዛረብ ዘለና እኮ። ንሕና ክንጥወር ኣለና፣ ክንቅየር ኣለና። ኣተሓሳስባና ክቅየር ኣሎ። ዘዛረበና ዘሎ እኮ ንዑ እዩ። ንሕና ሲ እንድሕር ዘይተዛሪብናሉ ሲ፣ እዚ ኩነታት እዚ እንድሕር ዘይተዛሪብናሉ፣ ዘየልዕልናሉ፣ ክእረም ኣለዎ፣ ክዕረ ኣለዎ እንድሕር ኢልና ዘይልና ሲ፣ መዓስ ክዕረ ይኽእል? ብስሚላ። መዓስ ደኣ ክዕረ እዩ እሞ፣ መዓስ ደኣ ኢና ክንመሃር? ኣብዚ ክፍለ ዘመን እዚ ሲ፣ እንኳን ዶ ንሕና ሲ፣ መናእሰይ ደቂ ክንደይ ዓመት ኣብዚ ምዕቡል ዓለማት ሲ፣ ቆልዑት ኣተሓሳስብኦም ማዕቢሉ። ፈንሕና ደኣ መዓስ ኢና እሞ፣ መዓስ ኢና ክንቅየር? ها? መዓስ ደኣ ኢና እሞ ክንቅየር? ንሕና ሲ ክንቅየር እንድሕር ዘይልና እኳ ኣይንቕየርን። ሕጂ ሲ እቲ ሰብ ትሪኦ ከኣ ንኢ፣ ማሻኣላህ፣ ማሻኣላህ ትብሎ ሰብ ጸናሕካ ሲ፣ ካልእ ሰብ ኮይኑ ይጸንሐካ። Tell us about racism. እወ፣ ራሲዝም ኣስፊሐ ክኣትዎ እየ፣ እንሻኣላህ። ብዛዕባ ራሲስም ኣብ ካልኦት ከመይ ይርእይዎ፣ እስልምና ከመይ ይርእይዎ፣ ይሪኦ እስልምና ራሲዝም ከም ራሲዝም ክፉእ ነገር የለን። ለኣኑ ውሉድ ወለዶ ዝኸይድ ነገር እዩ። ድሕሪ ኢኹሞም ሲ እዚኦም ኣልኣውስ ወልኸዝረጅ ኣብ መዲና ክልተ ዓልየት እዮም። ቅድሚ እስልምና ሲ ጥንቲ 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 እዮም ኣዕሪፎም ኣይፈልጡን ብጦርነት። መን እዩ ከ ዝሕግዞም ነይሩ? ዝሕግዞም ዘይኮነ ሲ ዘባእሶም ነይሩ ናይ ኣብ መዲና ዝነበሩ ይሁዳውያን። እሳቶም ሰብ ቢዝነስ ስለ ዝኾኑ፣ መሳርያ እሳቶም ስለ ዝሸጡ ዝነበሩ፣ ኩሉ ግዜ ንዓኣቶም ከይተዓረቁ እንታይ ሽሞም መሳርያኦም ክሸጡ የባእስዎም ነይሮም። ከምኡ እዮም ብዙሕ እዋን። እስልምና ምስ መፅኦም እዮም ተዓሪቆም። እስልምና መፂኡ ረሱል ሰለላሁ ዐለይሂ ወሰለም ኣሕዋት ገይርዎም፣ ሙሃጅሪን ኣንሳር ኮይኖም፣ እዞም ኣውስ ወልኸዝረጅ ከማነይ ሽሞም ማለት እዮም። ኣውስ ወልኸዝረጅ ሲ ከምዚ ኦሮሞ፣ ትግራይ፣ ኣምሓራይ ከምኡ ዓይነት ማለት እዩ። እዚ ኸዝረጅ፣ ኣውስ ኸዝረጅ ቀቢላታት እዮም ማለት ኣስማቶም ከምኡ ማለት እዩ። ሕጂ ኣልሙሂም እስልምና ምስ መፀ ሓደ እዋን ረሱል ሰለላሁ ዐለይሂ ወሰለም ተኣኪቦም እንዳሃለዉ እሳቶም እቶም ሰሓባ ሓደ መፂኡ ካብቶም ናይ ቀደም ግጥሚ ናይ ቀደም ዝገጥምዎ ዝነበሩ ኮፍ ኢሎም እንዳሃለዉ ኣስላም ኮይኖም ብሓደ ፅቡቕ እንዳሃለዉ መፂኡ ሕልፍ ክብል ከሎ ኣዘኪርዎም እቲ ናይ ቀደም ዝሓለፈ ጦርነት፣ እቲ ባእሲ ዝነበረ መንጎኦም ሲ ኣዘኻኺርዎም። የዘኻኽረልካ እዩ ዘሎ እዩ፣ ሰብ ኣይርስዖን እዩ፣ ኣብ ታሪኹ ስለ ዘሎ ክመፅእ ክእል እዩ። ሰንቢዶም ኩላቶም ሴፍ ኣልዒሎም ነንሕድሕዶም ክዋቅዑ ደልዮም፣ ክተሃራረሙ ደልዮም። ድሕሪኡ ረሱል ሰለላሁ ዐለይሂ ወሰለም ወፂኡ ሰንቢዱ ኢልዎም፣ ኣነ መንጎኹም እንዳሃለኹ ሲ ከምዚ ክትገብሩ ኢልዎም። ያኒ ወኣና በይነ ኣዝሁሪኩም፣ ኣነ እንዳሃለኹ፣ ያኒ ሕሰብዎ ረሱል ሰለላሁ ዐለይሂ ወሰለም ሲ ኣብ ቅድሚኦም እንዳሃለዉ ከማነይ ከምኡ ኢሎም ሲ በዚ ናይ ዓሰብያ፣ በዚ ናይ ዑንሱርያ፣ ናይ ዘርእነት ብዘይ ልቦም ተሲኦም። ሸይጣን ኣሎ ያ። ሸይጣን ደኣ እንታይ ደኣ እሞ ክሰርሕ ደኣ? ብምንታይ ደኣ ከባእሰና ደኣ እሞ ሸይጣን ደኣ? ድሕር ኩላህና ተሰማሚዕና ደኣ ሸይጣን ከ እንታይ ክገብር? ኣልሙሂም ኢሉ ኮርዩሎም ማለት እዩ። ሰንቢዶም ኣስተቕፊሮም ኩላቶም ገዲፎሞ ማለት እዩ። ሕጂ እንታይ እዩ ዘርእየና? ኩሉ ግዜ ሲ ሓዊ ዝኣጉድ ሰብ ኣሎ። ደቂሱ ዝነበረ ሓዊ ዘትስእ። ሕጂ ናይ ዝሓለፈ ቅድሚ ሕጂ፣ ሕጂ ንሰምዖ ኣለና፣ ክንደይ ዝነበረ ናይ ቅድሚ ሕጂ ዝነበረስ ክንደይ ታሪኻት እዩ ዝወፅእ ዘሎ። እንታይ ኣድለየ ሕጂ? ሕጂ ንምንታይ ኩላ ህዝበይ በብዘርእነት ስለ ተልዕል ዘላ፣ ከምዚ ኮይንና፣ ከምዚ ነይሩ፣ ቅድሚ ሕጂ ከምዚ፣ ማንም ገዛ ከምኡ ዘይሓለፈ ነገር የለን። ኩሉ በብናቱ ታሪኽ ኣለዎ። ላኪን እንታይ እዩ ጠቕሙ እሞኒ? ሕጂ ሲ ንሕና እሱ ኣልዒልና ሲ ንሰብ ሓዊ ኣጒድና ሲ እንታይ እዩ እሞ ጠቕሙ? ሃል ንሕና ፋኢዳ ንረኽበሉ ኢና? ጠቕሚ ንረኽበሉ ኢና? ክንምዕብለሉ ኢና? ዝሓሸ ኩነታት ክመጽእ እዩ? ንሕና ነቲ ዝመጻኢ ኢና ክንሓስብ ዘለና እምበር፣ ነዛ ሕጂ ኩሉ ነገር እኮ ዘይሓልፍ ነገር የለን። ዘይሓልፍ ነገር የለን። ክሓልፍ እዩ እዚ ጸገማት እዚ ኸማነይ። ጽባሕ ንግሆ ግን ተመሊስና ከይሕፍረና ንዓና። ተመሊስና ከምዚ ዝበልኩ፣ ከምዚ ዝገበርኩ ኢሉስ፣ ምኽንያቱ ቅድሚ ሕጂ ከምኡ ኣብዚ ሰብ ክንደይ ተፋሊሱ፣ ክንደይ ተባኢሱ፣ ደሓር ግዴታ ኮይኑ ሰብ ኣብ ምዕራቕ ኣትዩ ኩሉ ሓፊሩ፣ ግን ኣልሓምዱሊላህ ዓፉ ዓፉ ተባሂልካ ዝቕጸለሉ ኩነታት ክመጽእ ስለ ዝኽእል ጸገም የብሉን። ግን ሰብ እቲ ብሕልፊ እቲ ኣነ ዝገርመኒ እቲ ገሊኡ ሰብ ብጣዕሚ ክፍኣቱ ሲ ኮነ ኢሉ ሲ ናይ ከምዝታት ጥራይ ከምጽእ እንከሎ፣ ኮነ ኢሉ ንሰብ ኣብ መንጎ ኣትዩ ከጣቑስ ክውዕል ከሎ ኣነ ንሳቶም እዮም ብጣዕሚ ዝገርሙኒ። እምበር ሓደ ሓደ ግዜ እኮ ኦኬ ሰብ ከይሓሰቦ ተዛሪቡ ክኸውን ይኽእል። ከምዚ ምኽንያታት ብዙሕ ክትገብረሉ ትኽእል ኢኻ። ግን ኣሎ ኖ ኮነ ኢሉ ገሊኡ ሰብ ግን ነዚ ነገር እዚ ከርግጸሉ ዝደሊ ማለት እዩ። ፈሕጂ እቲ ርእይቶታት ኩሉ ዝተፈላለየ ክኸውን እዩ። ይጥፋኣልና ዝብል ኣሎ፣ ዘይኣይጥፋኣልና ዝብል ኣሎ። ወያነ ጽቡቕ ዝገበርዎ ነገር ኣሎ፣ ሕማቕ ዝገበርዎ ኣለዉ። ካልኦት ፓርቲ እውን ከምኡ ሕማቕ ዝገበርዎ ኣሎ፣ ጽቡቕ ዝገበርዎ ኣሎ። ማንም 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 እንኳን ዶ ንኢ ሃገር ዝኣክል መሪሑ ሲ ኣብ ፋሚሊ ነንሕድሕድና ትርእይዎ ኣለኹም። ክንደይ ኣቦታት ኣለዉ፣ ክንደይ ሰብኡት ኣለዉ። ኩሎም ሰብኡት ድዮም ጥዑያት ኣብ ሓዳሮም? ኩሎም ድዮም ጥዑማት ኣብ ሓዳሮም? መራሕቲ ናይ ገዛውቲ ዶ ኣይኮኑን? ኩለን ደቂ ኣንስትዮ ድየን ጥዑማት? ኣብ ገገዘአን ኮይነን ንሰብኡተን ኩላተን ድየን ጥዑማት? ኣይኮነን። እንኳን ዶ ንሃገር ዝኣክል ሰብ ገዚኡ ሲ ኣብ ገገዝኡ ከማነይ ኩሉ ሰብ ኣይኮነን ዓዳላ ዘለዎ፣ ኩሉ ሰብ ኣይኮነን ተኸባቢሩ ዝኸይድ፣ ኩሉ ሰብ ኣይኮነን። ያኒ ኣጸቢቕና ሲ ካብታ ዓቢ ቢልናስ እንዳንኣስና እንዳንኣስና እንድሕር ርኢናዮስ ንሳ ንሳ እያ። እቲ ሓላፍነት ንሳ ንሳ እያ። ኣብ ንእሽተይ ሓላፍነት እንዳዓበየት እንዳዓበየት ትኸይድ። ወኩሉ ክሕተተላ እዩ። ረሱል ሰለላሁ ዐለይሂ ወሰለም እንታይ ኢሉ? ኩልኩም ራዒን ወኩልኩም መስኡልን ዓን ራዕየቲ። ፈልኢማሙ ራዒ ዓን ራዕየቲ። ኢማም ማለት እቲ ሓላፊ፣ እቲ መራሒ ማለት እዩ። ክሕተት እዩ ብዛዕባ ብምሉኦም ህዝቢ ክሕተት እዩ። ሰብኣይ ኣብ ገዝኡ ክሕተት እዩ። ሰበይቲ ኣብ ገዝኣ ክትሕተት እያ። ሰራሕተኛ ኣብ ገዝኡ ኣብ ስራሑ ክሕተት እዩ። ኣነ ብስራሐይሲ ተን 8 ሰዓት ዝሰርሐንሲ ሃል ብምሉእ ብምሉእ ሰሪሐየን ከምቲ ዝግብኣኒ ወላስ ኣጠፋፊአለን? እንድሕር ኣጠፋፊአለን ገንዘበይ ከማን ዝቕበሎ ደሞዝ ሓላል ኣይከውንን እዩ። ንዕኡ እኳ እቲ ሓላል ገንዘብካ ክኸውን ዝበሃል እኮ እቲ ፉል ታይም ኣብቲ ስራሕኻ ብዘተኸኣለካ መጠን ክትሰርሕ። ንሕና ሕጂ ካብ ስዊድን ፍርቂ ሰዓት ተኮይና ዕረፍቶም ፍርቂ ሰዓት እዮም ዝዕርፉ። ንሕና ከማነይ ከምቲ ናቶም ኣይነብልን። ዝገርመኩም ካብታ ስራሕ ስራሕ ተኮይና ቴሌፎን ከማን ኣይቅበሉን እዮም ገሊኦም። ቴሌፎን ኣይልዕሉን ፕራይቨት ገሊኡ ሰብ ማለት እዩ። ምንታይ በቃ ኣብ ስራሕ ኣሎ እታ 8 ሰዓት ፎኩስ ገይሩ ፍታ ስራሕ ይሰርሕ። ዳሕራይ ምስ ወፀ ካብ ስርሑ ግን ድላዩ ፕራይቨት ይጥቀመሉ ማለት እዩ። ስጋብ ከምዚ እቲ ኣማና ስለተቐበሉ ማለት እዩ። እቲ ረስፖንሲቢሊቲ ዝበሃል ናይ ስራሕ፣ ናይ ሃገር፣ ናይ ገለ፣ ናይ ገለ። ሕጂ ኩሉ ድማ ነናቱ ሓላፍነት ክህልዎ ከሎ ከዓ ዝገብሮን ዝብሎን ከዓ ሓላፍነት ረቢ ሂብዎ እዩ። እቲ ኣብ መሪሕነት ዘለዎ ሓላፍነት ዘለዉ ሰባት ግዴታ ኣለዎም። ነቲ መራሒ ይኹን ወላ ነቲ ካልእ ከዓ ንፅቡቕ ንክመርሕዋ። ትማሊ ሓደ ይዛረብ ነይሩ፣ ሰሚዐዮ፣ ሓቂ ሓሽ ብጣዕሚ ደስ ዝበለኒ። ኩሉ ግዜ ከዓ የልዕሎ እየ ከማን ኣነ ኣብ ናይ ቁርኣን ብዛዕባ ናይ ፍርዖን። ሕጂ ሲ ንእሱ እንታይ ይዛረብ ነይሩ ብዛዕባ ናይ ነዞም ዲክታቶራት ሰባት ሲ ሽም ከየልዓልኩ ደሓነይ፣ ዲክታቶራት ሰባት ሲ ከመይ ኢሎም ዲክታቶር ከም ዝኾኑ ይዛረብ ነይሩ። ሕጂ ናይ ሓደ ዲክታቶር ሰብ ይዛረብ ነይሩ። ከመይ ነይሩ፣ ከመይ ኮይኑ፣ መን እዩ ዲክታቶር ኣብፂሕዎ? ንሕና እቲ ህዝቢ ባዕሉ እዩ ዲክታቶር ገይርዎ። ምክንያቱ እቲ ኣብ ጎኒ ዝነበረ ልክዕ ከምዚ ፋሚሊ ሕጂ ገሊኡ ፋሚሊ ኣሎ። ንኣብነት፣ እቲ ቆልዓ ናሃቶም ኣሎ፣ ገሊኡ ቆልዓ ምስኪን ኣብቲ ገዛ ወላ ሓንቲ ኣይሓትትን፣ መብቱ ኣይጥይቕን፣ ዝሃብዎ ብላዕ ዝበልዎ ይበልዕ፣ ዝኸደንዎ ክዳን ይኽደን፣ ገለ ዘበልዎ። ሕጂ ንዕኡ ሰብ ሒሳብ ኣይገብረሉን እዩ። ንመን እዩ ሒሳብ ዝገብረሉ? ንሓደ ቆልዓ ወይ ንሓንቲ ወና ጓሎም ወይ ወዶም ተጻራፋይ፣ ነገረኛ፣ "ንምንታይ ዘይገበርኩምለይ? ንምንታይ ከምዚ?" እንድሕር ዝብል ኮይኑ፣ ናይ መብቱ ዝሓትት እንድሕር ኮይኑ፣ መጀመርታ ንዕኡ ዝሓቱ፣ ዝጥንቀቕሉ ነቲ ተዛራባ እዩ። ንምንታይ? እሱ ኣይገድፈናን ኢሎም ስለ ዝኣምኑ ማለት እዮም። ሕጂ፣ ኣብ ሓደ ሕብረተሰብ ከዓ ክኸውን ዝግብኦ ኣብ ዝኾነ ቦታ ማለት እዩ፣ ወላ ኣብ ገዛ ይኹን፣ ወላ ኣብ ሓላፍነት ይኹን፣ ወላ ኣብ ገለ፣ ሓደ ሰብ ካብ ገደብ ክሓልፍ ከሎ ሱቕ ክትብለሉ የብልካን። ፍጹም ሱቕ ክትብለሉ የብልካን። ምክንያቱ እንድሕር እስኻ ዘይተዛሪብካዮ፣ እንደገና ንኻልእ ሰብ ከምኡ ክገብር እዩ። እንድሕር እስኻ ኖ ስቶፕ ተዘይልካዮ፣ መሊሱ እንደገና ክቐጽል እዩ። እንድሕር እቲ ሓደ መጺኡ እንደገና ቀጺሉሉ። ምክንያቱ መጠረሽቱ እኮ ኣነ ትኽክል ኣለኹ እዩ ክብል። ኣነ እኮ ጽቡቕ ኣለኹ። ከምዚ ፍርዖን ዝበሎ ማለት እዩ። "ኣና ረብኩም ኣልኣዕላ።" ያኒ ካልእ ሰብ ብጀካይ ረቢ ኣለኩም ኢሉ እኮ እዩ ሓቲቱ። ኣነ እየ፣ ኣነ እየ፣ ኣነ እየ፣ ኣነ እዩ በቃ ኢሉ ማለት እዩ። ሕጂ እንታይ ይብል ነይሩ? እቶም ምስኡ ዝነበሩ ሰባት ሲ ካብ መጀመርታ ደይኮነ ይብልዎ ነይሮም። ሓደ ሰብ ዘይኮነ፣ ኩሉ ኣብ እስልምና ሕጂ ኣይፍቀድን እዩ። ንሓደ ሰብ ስኢልካ ክትንእዶ፣ ብዘይ ሓቂ ናሃቱ ክትንእዶ፣ ወላ እንሻላህ ዝነፍዐ ይኹን ኣብ ኣፉ ብሕልፊ ክትንእዶ፣ ከምዚ ማለት ጽቡቕ ዝገብር ተኾይኑ ዓልኣገል ብድሕሪኡ ግን ኣብ ቅድሚኡ ግን ክትንእዶ ከማነይ ኣይድግፍን እዩ። ምክንያቱ ሸይጣን ኣሎ፣ እቲኣ ነፍሲ ኣላ። በቃ ብጣዕሚ ታእሽሙ ይስምዖ ወዲ ሰብ። መዳኽል ሸይጣን ዝበሃል ኣሎ ብውሽጢ ይኣትወካ። ብኣነ እንድየ እሞ ደኣ ትኽክል። ድሓር ጽንሕ ጽንሕ እንዳበለ እቲ ፍርዖን ናሃቱ ኩላትና ነንእሽተይ ፍርዖን ኣለና ይብለና ነይሩ ሓደ መምህር። ሓቁ እዩ። ኣብ ውሽጥና ሲ ነንእሽተይ ፍርዖን ኣለና። ሕጂ እንድሕር ኣዕቢናዮ ይዓቢ እንዳዓበየ ይኸይድ፣ እንድሕር ኣንኢስናዮ ብናይ ረቢ ፍርሓት ከኣ እንዳነኣሰ ይኸይድ። ሸይጣን ማለት እዩ። እንዳፈርዐነ ይኸይድ። ሕጂ እንድሕር ኩሉ ሰብ ቧእ ንፉዕ እንዲኻ፣ ቧእ ዘረባኻ ኣለዉ። ኣነ ኣብ ፋሚሊ፣ ኣብ ናህና እኳ ዝፈልጦም፣ ግደፎ ናይ ካልእ ፋሚሊ። ስድታት ሰባት ካብ መጀመርታኦም ብንእሽቶኦም ቆልዑ ከለዉ እቶም ገዛ እዮም ባዕሎም ኣባላሽዮሞ። ቆልዓ ሕጂ ሕማቕ እንዳተዛረበ፣ "ርኢኻዮ ዶ? እወ ክነፍዕ፣ ከምዚ እንድዩ።" ሕማቕ እንዳተዛረበ ንፉዕ ትብሎ? ኖ፣ ንፉዕ ኣይትብሎን ኢኻ። ከምዚ፣ እንታይ ይስምዖ? ከምዚ በቃ ኣንነት ይስምዖ። በቃ ኣነ ደኣ ጽቡቕ ኣለኹ። ሕጂ ቀስቀስ እንዳበለ እንዳዓበየ፣ እቲ ቆልዓ እንዳዓበየ ክኸይድ ከሎ፣ ሓታ ነቡኡን ነዲኡን ይደፍር፣ ክንደይ ነገር ይገብር፣ ንኻልእ ሰብ ይንዕቕ፣ ብጀካ ንሱ ካልእ ሰብ ዘሎ ኣይመስሎን። ካብ ምንታይ እዩ ግን መጺኡ? ካብ መጀመርታ እዩ። እቲ ክቕጻዕ እንከሎ ካብ መጀመርታ ኣብቲ ገዛ ቆልዓ ኮይኑ ኣክሰፕት ስለተገበረ፣ እንዳሰፍሐ፣ እንዳሰፍሐ፣ እቲ ናሃቱ እንታይ ሽሙ እንዳሰፍሐ ኸይዱ፣ ነቲ ካልእ ምስኪን ኣብቲ ገዛ ዘይዛረብ ግን እንዳጸበበ፣ እንዳጸበበ ንዑ ይኸዶ። ሕጂ ሓደ መዓልቲ እቲ ተዘሊሙ ዝነበረ፣ ተበዲሉ ዝነበረ ኣብቲ ገዛ፣ ንምንታይ ኣነ ኩሉ ግዜ ንዓይ ከምኡ ዝብሉኒ፣ ዝርእዩኒ፣ ንኻልእ እንዳገበሩ ክብል እንከሎ፣ ኣፉ ተኸፊቱ፣ "ዋ፣ ኣበይ ደኣ ነርካ ሕጂ ትዛረብ?" እዩ ዝበሃል። ኣበይ ነርካ? እንታይ ኮንካ እዚ ኩሉ እዋን ስቕ ኢልካ ሕጂ ትዛረብ እዩ ዝበሃል። ዝኾነ ሰብ። ፈሊዛሊክ ካብ መጀመርታ እንታይ ይብላ ደቂ ሶርያ ክምስሉ ከለዉ፣ "ወድኺ ከም ዘዕበኽዮ እዩ፣ ሰብኣይኪ ድማ ከም ዘልመድክዮ ኢኺ።" ካብ መጀመርታ ክመጽእ እንከሎ፣ ሓዳር ክጅመር እንከሎ፣ ገሊኣ እንታይ ትገብር? በቃ ዘይግበር ትግበር እሞ ንኢ ኩሉ ግዜ ከምዚ ዘልኣለም ከምኡ እንዳገበረት ትገብረሉ ይመስላ፣ ወይ ንሱ እውን ከምኡ ይመስሎ። ደሓር እቲ ሮቲን ምስ መጸ፣ ቆልዑት ምስ መጹ፣ እንዳተዳኸሙ ምስ መጹ፣ ቧእ፣ እቲ ቅድሚ ሕጂ ዝግበር ዝነበረ ደኣ ኣበይ ኣሎ ይመጽእ ማለት እዩ። ስለዚ ደይክእሎ ነገር ኣነ ከልምድ የብለይን፣ ደይገብሮ ነገር ከልምድ የብለይን። ቆልዓ ኸኣ ከምታ ዘዕበኻዮ፣ ከምታ ዝኣደብካዮ፣ ከምታ ዝነበርካዮ፣ እዚኣ ኖ፣ እዚኣ ጌጋ እያ፣ ከምዚኣ። ምኽንያቱ ቆልዓ ወዲ ሰብ ከማነይ ካብ ተፈጥሮኡ ዝወርሶ ነገር ስለ ዘሎ ይፈላለ እዩ ቆልዓ ካብ ቆልዓ። ሕጂ ንዓኣቶም ከማነይ ካብ መጀመርታ ነቲ ብጣዕሚ ዝያዳ ዘለዎ ኣነነት ንድሕሪት ትመልሶ ኣለካ። ነቲ ድጋፍ ዘድልዮ ከኣ ብነብሱ ዘይተኣማመን ምስኪን ከኣ ንዑ ከኣ ክትደፍኦ ፑሽ ክትገብሮ ኣለካ። መታን ክደፍር ክዛረብ። ሙሽ ዶ ነቲ ከምኡ ዝኾነ ንሕና ኣብቲ ሕብረተሰብና መሊስካ ትደቕሶ። ነቲ ፍርዖን ዝኾነ መሊስካ ተፈርዕኖ። እዚ ኣብ ሕብረተሰባትና ክቕየር ዝግብኦ እዩ። ስለዚ ከምኡ ይብል ነይሩ። ሓቂ እዩ፣ ብጣዕሚ ሓቂ ይዛረብ ነይሩ። ምስ ፍልጠት ዘለዎ ፈይሉ ንሕና ካብ መጀመርታ ንሕና ኣብቲ ጎኒ ዝነበርና ሰባት ከምዚ ጌርና ተቃዊምና ተንኸውን፣ ከምዚ ጌርና ተዝኸውን ነይርና ኣብዚ በፂ ኣይምተበፅሐን ነይሩ ሕጂ ኢሉ ይዛረብ ነይሩ። ፈሕጂ ከዓ ከምኡ እዩ። ዝኾነ ነገር ካብቲ ሕብረተሰባት፣ ጠብዓን ምዚ ናይ ሃገርና ሕብረተሰባት ብዙሕ ነገር ዝቕየር ስለ ዘለዎ፣ ምዚ ኖም ናይ ሃገራት ክነወዳድሮም ዘይኮነሲ፣ ግን ንሕና ኣትሊስት ኣብቲ ሓድሽ ጀነሬሽን ንቀየር፣ ኣብቲ ሓድሽ ትውልዲ ንቀየር፣ ነጽንሓሉ፣ ጽቡቕ ነጽንሓሉ። ክፈርድ ከሎ ፍርዳዊ ኮይኑ፣ ኣብነት ምስ መሓዝኡ ተባኢሱ መጺኡ ንዓኻ ክዛረበካ ከሎሲ፣ ሱቕ ኢልካ ኣይትደግፎ። እንታይ እሞ ተባሂልኩም? እንታይ ስለ ተባሃልኩም ኢኻ? ምናልባት ንስኻ ጌገኛ ትኸውን ትኽእል፣ ኣይተረደእካን ክኸውን ይኽእል፣ ወይ ድማ ከምዚ ጌርካ ክትኸውን እምበር፣ ንስኻ ስቕ ኢልካ ሳፖርት ዝኾነ ነገር ከይፈለጥካ ከይበልካ፣ ከምኡ ደጋፋይ ክትከውን የብልካን። ስለዚ ከምዚ ይመስል ክቡራት ኣሕዋት። ባረከላ ፊኩም፣ ጀዛኩምላ ኸይር። ኣሰልቺናኩም ከይንኸውን ይኣኽለኩም። ብዛዕባ ራሲስትነት ዝበልካዮ ክዛረብ እየ እንሻላ። እስከ ክዛረብ እየ። ምሳሌታት ከም ዘቕረብኩልኩም ከዓኒ ግልፂ ኮንኩም መታን ዘለኩም ሓሳብ እውን ዘለኩም ሕቶ እውን ክተቕርቡለይ ንዓይ ደስ ይብለኒ። ምኽንያቱ ኩሉ ግዜ ሕቶ ናይ ፍርቂ ፍልጠት ይብልዎ። እንድሕር ሓቲትካ ንዓይ ዳይሬክት ትሓቱኒ ትኽእሉ ኢኹም። ኦኬ፣ ባረከላ ፊኩም፣ ጀዛኩምላ ኸይር። እስኪ በስ هذا صح، تاريخ زمان نحن ندفع فيه ثمن، ربنا ينزل علينا رحمة. እወ፣ እወ፣ ሓቅኻ። በስማ ዓብደላ፣ እወ፣ ايش نعمل؟ እንታይ ደኣ ክንገብር እሞኒ? ናይ ግድን ኩሉ ግዜ ሲ በቲ ዝሓለፈ ተመን ትደፍዕ እንዲኻ። ላኪን لا تزر وازرة وزر أخرى ኢሉና ረብል ዓለሚን። ናይ ዝሓለፈ ታሪኽ ንስኻትኩም ኣይትሕተትሉን ስለ ተባሃልና፣ ናይ ኣቦታትኩም ዘንቢ ንስኻትኩም ኣይትተሓተቱን ስለ ዝበለና ረብል ዓለሚን፣ ንሕና ከዓ ፍርዲ ክህልወና ኣለዎ። ንሕና ዘይበደልና፣ ኣነ ዘይበደልክዎ፣ ደቀይ ክሕመልዎ፣ ደቀይ ናተይ ዘንቢ ክወስድዎ ኣይግባእን እዩ። ንዓይ ሰብ መሰለን ንዓይ ከርክበለይ ኢሉ ንደቀይ ክዘልሞም ከሎ፣ ክብድሎም ከሎ ትኽክል ኣይኮነን። እንታይ ገይሮም ንሳቶም? ንዓይ ተደልዩ ክረኽበኒ ተደልዩ ሰብ ዳይሬክት ንዓይ ክረኽበኒ ዳ ኣለዎ እምበረይ፣ ኣብ ዘይብደል ሰብ ክትብድል የብልካን። ኣነ ዝበደልክዎ ከዓ ወለደይ ክፅረፉ ብኣይ ከዓ ኣይግባእን እዩ። እዚ እዩ። ንሕና ሲ እቲ ሜንታሊቲ ወላሂ ከም ዝገበርካዮ እዩ ያ ጀማዓ። እመኑኒ፣ እቲ ሜንታሊቲ ዘይቅየር ሜንታሊቲ የለን። ግን ክቕየር ኢልና ንሕና ንያ ክንገብር ኣለና። እምበር እዚ ዳብል ሞራል ዝበሃል፣ ዳብል ሞራል ምስቲ ካልእ፣ ምስቲ ሓደ ካልእ፣ ምስቲ ካልእ ነቲ ትፈቅድ ንዓኻ ኣይትፈቅድን። እዚታት ግን ሰራሕተን ትኽክል ኣይኮነን። ምኽንያቱ ኩሉ ሰብ፣ ማንም ካብ ማንም ዝበልጽ የለን። ኩሉ ሰብ ረብል ዓለሚን ደቂ 9 ወርሒ ገይርዎ፣ ረቢ ኣኽቢርዎ፣ ረቢ ጸዊዕዎ፣ መጸዋዕታ ከዓ ንኩሉ ሰብ ኣቕሪብሉ፣ ወለቀድ ከረምና በኒ ኣደም ኢሉ ረብል ዓለሚን ወዲ ሰብ ክቡር ኢልዎ ማለት እዩ። ንሕና በቲ ረብል ዓለሚን ዘኽበለና እንድሕር ኣካይዳ ንኸይድ ኮይንና፣ ኣብ ጽቡቕ ደረጃ ክንበጽሕ ንኽእል ኢና። ንፍትሒ ኢልና ንሓስብ ሰባት ብሕልፊ ኣብ ኩሉ ነገር ፍትሒ ክንሓስብ ክንክእል ኣለና። ደይከውን ነገር የለን ማለት እዩ። ደሓር ከዓ እንድሕር ተፋኣሉ ኸይረን ተጅዱ ኢሉ ተባሂልና። ጽቡቕ ተመነይ እሞ ጽቡቕ ክጸንሓኩም። ሕማቕ ንምነ እንድሕር ኮይና ከዓ ሕማቕ ይጸንሐና። ረብል ዓለሚን እውን ጽቡቕ ተመነዩ፣ ጽቡቕ ሕተቱኒ፣ ንዓይ ለምኑኒ ስለ ዝበለና፣ ንረቢ እንድሕር ለሚናዮ ከዓ ዘይከውን ነገር የለን። ሕጂስ ኣስፊሕና ንሕሰብ፣ ልብና ነግፍሓዮ። ናይ ሓጺር እዋን ናይ ሕጂ ኣይንርአ። ኣነ ከምኡ ኢለ ክዛረብ ከለኹስ ነቲ ሓደ እንታይ ይስምዖ እንተበልና ጽቡቕ እዩ። ምክንያቱ ኣይዲዮሎጂ ናይ ግድን ኩሉ ሰብ ኣይዲዮሎጂ፣ ተፈላለየ ኣይዲዮሎጂ ኣለዎ፣ ተፈላለየ ኣተሓሳስባ ኣለዎ፣ ተፈላለየ ርእይቶ ኣለዎ። እንኳን ዶ ንኢ ኣብ ናይ ሃገርን ኣብ ናይ ፖለቲካን ሲ ኣብ ሃይማኖት ከይተረፈ ከማነይ ኣብ ሃይማኖት እውን እኮ ምስ ብዙሕ ሰባት ኣይንራኸብን ኢና፣ ምስ ብዙሕ ሰባት ኣይንሰማማዕን ኢና። ለኣኑ ኣሎ ዘየሰማማዓና ነጥብታት ስለ ዝፍቀደና ሽግር የለን፣ ክንፈላለ ንኽእል ኢና። ኣሎ ግን ዘየፈላለየና ነገር ነጥብታት፣ ዓበይቲ ነገራት ከኣ ግዴታ ዲንና ዓቂዳ ስለ ዝኾነ ኣብዚ ኣይትፈላለዩን ኢሉና ማለት እዩ። ኣሎ እጅትሃድ ዘለዎ ቦታታት ክንፈላለየሉ ንኽእል ከኣ ንኢ ሰፋሕ ዝበለ ሰፊሕ ዝኾነ ቦታታት ከኣ ገዲፉልና። ምክንያቱ ኩላህና ሓደ ዓይነት ክንሓስብ ኣይንኽእልን ኢና። ኩላህና ሓደ ዓይነት ርእይቶ ክንህልወና ኣይክእልን እዩ። ኩላህና ሓደ ዓይነት ኩነታት የብልናን እዩ። ስለዚ ኣብ ዲን ከማን ኣዲኑ ዩስር ወለይሰ ዑስር። ዲን ቀሊል እዩ፣ ሓያል ኣይኮነን፣ ዑስር ኣይኮነን፣ ብርቱዕ ኣይኮነን። የሲሩ ወላ ቱዓሲሩ ተባሂልና። ኣቕልሉሉ ንሰብ ኣይተበርትዕሉ። ቀሪቡ ወላ ቱነፊሩ። ኣቕርብዎ ነቲ ሰብ ኣይተርሕቕዎ ኢሉና ረብል ዓለሚን። ረሱል ዓለይሂ ሰለም ሰብሲ ኣይተደንግጹ፣ ኣይተሰንብዱ። ንሕና እኮ በቲ ኣራእያና ከማነይ ኣብቲ ተፈላለየ ጽሑፍ ንሪኦ እኮ ንኻልእ ነቲ እስልምና ዘይፈልጥ ሰብ እኮ ብጣዕሚ ኢና ነሰንብዶ። ብጣዕሚ ኢና ነሰንብዶ። ምክንያቱ ከም እስላም ኣተሓሳስባና ኣይኮነን፣ ግን ኣስማትና ግን ኣስላም እዩ። ርእይቶና ግን ኣተሓሳስባናን ኣፈራርዳናን ግን ካብ ማንም ንላዕሊ። ሕጂ ሓንቲ ትሰምዓ ዝነበርኩ ሲ እንታይ ኢላ መስለኩም? ኣነ ቅድሚ ሕጂ ንኣግኣዝያን ኣይድግፎምን ነይረ ኢላ። ፍጹም ኣይድግፎምን ነይረ ኢላ። ኣብዚ ኩነታት ሕጂ መጺኡ ዘሎ ግን፣ ሹፉ፣ እቲ ኣይዲዮሎጂ ከመይ ከም ዝቕየር፣ ክቕየር እየ ኢላ። ድሕሪ ሕጂ ክድግፎም ክጅምር እየ። መደገፊኣ ድማ ተብላ ዘሎ ድማ ንምንታይ ምኽንያቱ ከኣ ትዛረብ ነይራ ማለት እዩ። ሕጂ ኩሉ ሰብሲ ብተፈላለየ ምኽንያት ወላ ዘይሓስቦ ዝነበረ ከማነይ ናብ ዘይሓስቦ ዝነበረ ክኣቱ ይኽእል እዩ። ንምንታይ? ኣክሽን ሪኣክሽን ዝበሃል ነገር ኣሎ። በቲ ንሕና ንገብሮ፣ በቲ ንሕና ንብሎ ከማነይ ካልእ ሰብ ካልእ ኣክሽን ክወስድ ይኽእል እዩ። ስለዚ ኣይንረስዕ። እሱ እዩ ከምዚ ገይሩ ኢልና ካብ ዝብል ኣነ ኸ እንታይ ገይረ? ኣነ ኸ እንታይ ኢለ? ኣነ ኸ እንታይ ሪኣክሽን ኣርእየ? ኢልና ክንሓስብ ኣለና። ሰብ ከኣ ነብሱ ክወቅስ ኣለዎ ቅድሚ ንኻልእ ሰብ ምውቃስ። ያኒ ዑመር ብን ኸጣብ እንታይ ኢሉና? ሓሲቡ ኣንፍሰኩም ቀብለ ኣን ቱሓሰቡ ወዚኑ ኣዕማለኩም ቀብለ ኣን ትውዘነ ዓለይኩም። እስከ ነብስኹም ሲ ባዕልኹም ተሓሳሰብዋ። እንታይ ገይረ ኢልኩም ሲ ተሓሳሰብዋ ሕጂ ብዱንያ ከለኹም ቅድሚ የውም ልቅያማ ካልእ ሒሳብ ዝገብረልኩም ከይመፀ። ወዚኑ ኣዕማለኩም፣ ኣዕማልኩም ድማ እቲ ኣብ ሚዛን እትዎ። እስከ እዚ ስራሕ እዚ ሲ ክንደይ ክብደቱ ኢልኩም ሲ ምዘንዎ፣ ፅባሕ ንግሆ ስራሕኩም ናብ ሚዛን ከይቀረበ። ምክንያቱ ሚዛን 1 ኪሎ 2 ኪሎ ወሲደ ኣለኹ ኢልካ ካብ ሓደ ድኳን ገንዘብ ከፊልካ ክትምለስ ከለኻ ኣብ ገዛኻ መፂኻ ፍርቂ ኪሎ ተፀኒሑ እኳ ደስ ኣይብለካ። ምንታይ ገንዘብ ኣውፂኻ ኣሎ ኢኻ? ከምኡ ማለት እዩ። ሰሪሐ ኣለኹ፣ ይሰግድ፣ ይቐርእ፣ ክንደይ ነገር ይገብር፣ ክንደይ ይሰርሕ ኣለኹ ኢልካ ፀኒሕካ ምስ ክንደይ ከዓ ሕማቕ ነገር ጌርካ ጎዲሉ ክፀንሕ እንከሎ የውም ልቅያማ ክትሪኦ ከለኻስ ኩሉ ኮንቲ ኮይኑ ክፀንሐካ ከሎ ክሳራ እዩ፣ ዓበ ክሳራ እዩ። ካብኡ ዝኸፍእ የለን። ንሕና ሲ ኣበይ ኢና እክትላፍ ክንገብር፣ ኣበይ ኢና ተፈላለየ ኣይዲዮሎጂ ክህልወና ክንፈልጥ ኣለና። ኣነ ናትካ ኣይዲዮሎጂ ስለ ዘይደገፍክዎ ናይ ግድን ኣይኮነን ኣነ ንስኻን ከም እስላማይ ይኹን ወላ ከም ካልእ ሰብ ይኹን ክንበኣስ ብኣይዲዮሎጂ። ንዓይ ኣይዲዮሎጂ ተልዩካ ብኣይዲዮሎጂኻ እእምነኒ፣ ኣነ ከዓ ብኣይዲዮሎጂ ናተይካ እእምነካ። ናይ ግድን ኣይኮንኩን ክፃረፍ፣ ናይ ግድን ኣይኮንኩን ክነዕቐካ፣ ናይ ግድን ኣይኮነን ሕማቕ ክምነየልካ፣ ናይ ግድን ኣይኮነን ክፉእ ክፈድየካ፣ ናይ ግድን ኣይኮነን። ስለዚ ኣብ ከምዚ ደረጃ ኣተሓሳስባ እንድሕር በፂሕና ንባዕልና ነቶም ትውልዲ ከዓ ከምኡ ተትሪፍናሎም ሲ ንሳቶም ምናልባት ዝሓሸ ሰላም ዘለዎ ህይወት ክነብሩ ይኽእሉ። ንሕና እኮ ሰላም ዘለዎ ህይወት እኮ ኣብዚ ሓበሻ ዝበሃል ሕብረተሰብ እኮ ነቢርና ኣይንፈልጥን ኢና። ያኺ ሓራም፣ ወላሂ ሓራም፣ ሓራም። እቲኦም ዘለዉ ጀነሬሽን ንመጻእኻ በርዱ ንሕና ዘሕለፍናዮ ኣቦታትና ኣዴታትና ዘሕለፍዎ ከሕልፍዎ። እንታይ መርገም እዩ? መርገም ድዩ ወላ እንታይ እዩ? ኣነ ሓደ ሓደ ግዜ ከምኡ እየ ዝብል። ተረጊምና ዶ ንኸውን? መርገም ዝወረደና ዶ ይህልወና ኸውን? ኣኪድ ገለ ከምኡ ከዓ ይህሉ ምናልባት። ምክንያቱ ናይ ካልእ ህዝብታት ክትሪኦ ከለኻ ብመጠኑ ኣሎ እንዲ ሽግር፣ ግን ከምዚ ናይና ክትሓቶም ከለኻ ምናልባት ጦርነት ሓሊፉ ክኸውን ይኽእል ኣብ ህይወቶም፣ ግን ዝበዝሕ ከዓ ሰላም ዘሕለፍዎ ግዜ እዩ። ናህና ግን እንታይ እዩ ስጋብ ከምዚ ዘብለና ገለ ነገር ኣለዎ። ሓደ ሓደ ግዜ ከምኡ ይሓስብ። ኣኪድ ዓበይቲ ሰባት ድዮም ረጊሞምና? ሰብ ሃይማኖት ዝነበሩ ድዮም ረጊሞምና? ነቲ ዘርኢ ብምሉእ ተረጊሞሞ እኮ ይበፅሐካ እዩ፣ ይበፅሐካ እዩ። ኣይትረስዑ፣ ፅቡቕ ምርቓ እውን ይበፅሕ እዩ፣ ሕማቕ መርገም እውን ይበፅሕ እዩ። ኣብ ገለ ነገርሲ ክህሉ ኣለዎ እምበር ማዕሮ ከምዚ ዘለኣለም። ሕጂ ከዓ ክንደይ እንዳተመናኻ ክንደይ እንዳበልካስ እንደገና ናብዚ ዓዘቕቲ እዚ እንደገና ምእታው፣ እንደገና እዚ ኩሉ ሓድሽ ሽግር፣ ወላሂ ክሳራ እዩ፣ ክሳራ እዩ። ኣይመስለኩምን? ኣይመስለኩምን? ኣልሓምዱሊላህ ዓላ ኩሉ ሓል። ኣልሓምዱሊላህ ንሕና ድቃስ ስኢና፣ ወላሂ ኣልዓዚም ድቃስ የብልናን ክነግረኩም። ምክንያቱ እቲ ኩሉ ኩነታት ናይ ማንም ቦታ ቀርኒ ኣፍሪቃ ብምሉኡ ከምዚ ኢሉ ሕምስምስምስምስ ክብል ኣነ ደስ ኣይብለንን። ኩሉ በብዘሎ ቦታ ሱዳን ድዩ፣ ሶማል ድዩ፣ ኢትዮጵያ ድዩ፣ ኤርትራ ድዩ፣ ኬንያ ድዩ፣ ኩሉ እቲ ዓድታት ሰላም ኮይኑ ተዝኸውን ነይሩ። ንሕና ሓታ ኣፍሪቃ ዓድታት እኮ ኣይረኣናዮን። ኣይሕዝነኩምን? ክንደይ ዓዲ ካልእታት ርኢናሲ ከምኡ ትምኒት ነይሩና። ካልእ ዓዲ ከምዚ በዓል ኬንያ ክንደይ ኣሎ ጽቡቕ፣ ክንደይ ዝረኣይ ኣለዎ ሚዝየም፣ እንታይ ዝበሃል እዚ ጁዙር ኣለዎም ይበሃሉ። ከምዚ ጽቡቕ ኣይላንድ ክንደይ ክንደይ መገዛ ኣፍሪቃ፣ እታ ኣፍሪቃ ኮንቲነንት ናህናስ ኣይንፈልጣን ኢና እኮ፣ ኣይንፈልጣን። ሳውዝ ኣፍሪካ ኣሎ፣ ገለ ኣሎ፣ ገለ ኣሎ። ግን ኣፍሪቃ፣ ኣፍሪቃ ዘለኣለምሲ ኩሉ ግዜ ዘለኣለም ህውከት። ቅድሚ ሕጂ ናይ ሩዋንዳ ሓሊፉ፣ ናይ ገለ ሓሊፉ፣ ናይ ገለ ሓሊፉ። ኣላሁ ልሙስተዓን። ኣይሕዝነኩምን? ኣነ ወላሂ ብጣዕሚ እዩ ዝሕዝነኒ። ከምዚ ሕጂ ዘሎ ሰላም ኣብዚ ኤሮጳ ሰላም ዘሎ ኣፍሪቃ ብምሉኡ ከምኡ ሰላም ክወርዶ ኣነ ደስ ምበለኒ። ብጣዕሚ ደስ ይብለኒ። ምክንያቱ እቲ ሰብሲ እቲ ኣብኡ ዘሎ ወይዘር፣ ኣብኡ ዘሎ እቲ ህዝቢ፣ እቲ ካልቸራት ብጣዕሚ ደስ ዝብል ወላሂ። ብጣዕሚ ደስ ዝብል። ንሕና ሃገራትና ኮይኑ ከማነይ ከይተመታዕናሉ ኣሪግና። ካብ ብቆልዕትና ተሰዲድና እናሃለና እቲ ዝበዝሕ ዕድመ እዩ ከይዱ እምበሪ ዝበዝሕ ዕድመ ኣይተረፈን እዩ። ድሕሪ 50 ዓመት እንታይ ኣሎ? ጨጉርኹም እንድሕር ሰይብኩም ኢሉ ረሱል ዓለይሂ ሰለም ሞት ተጸበዩ ኢሉና። ጨጉርኻ ተሰይቡ ሞት ተጸበ። እንታይ ኣሎ ድሕሪኡ? እንታይ ክንደይ ዕድመ እዩ እሞ ክተርፍ ሕጂ? ስለዚስ ብስሚላህ ከይቀሰነ ሰብ ከይተሓጎሰ ከይዓረፈ እዚ ኩሉ እዋን ሓሊፉ ማለት እዩ። ሕጂ ኸዓ ጽቡቕ ኸይር የምጽኣልና መቸም ተስፋ ኣይንቆርጽን። ላ ተይኣሱ ምን ራሕመቲላህ ስለ ዝበለና ረብል ዓለሚን ተስፋ ኣይትቑረጹ ስለ ዝበለና፣ ኣብዚ ክገድፈኩም እየ። ባረከላ ፊኩም ጀዛኩሙላህ ኸይር። ሸር በሉለይ እንታይ ይብል ኣሎ? ገለ ይጽሕፍ ኣሎ። እስከ ዳሕራይ ክርእዮ እየ። መን ኢኻ? ወዲ ከረን። ሃጌ ከረን ዲኻ ትብል ዘለኻ? A Muslim is a person of divided mind. He, she live in the center. እንግሊሽ እኮ ኣነ ብዙሕ ኣይኮንኩን። ንሙስሊሚን፣ እስከ ተመሊሰ ክሪኦ። You cannot bring the እንታይ? Arab share to our modern day and hate kill። ኣይ፣ ከምኡ ኣይኮነን። ከምኡ ዘይኮነ እስልምና ጌጋ ተረዲኡካ እምበር ክቡር ሓወይ፣ ወዲ ካረን ዲኻ ትብል ዘለኻ? እስልምና ከምኡ ኣይኮነን። ኣይፈለጥካዮን። እስልምና ተትፈልጦ ነርካ፣ እስልምና ሕረዱ ቅተሉ ኣይብል። እስልምና ተራዳድኡ፣ ተኸባበሩ፣ ኣይትደፋፈሩ እዩ ዝብል። ንኸጥፈእካ ዝደሊ ግን፣ ንዝጨውየካ ግን፣ ንዝብድለካ፣ ንዝዕምፀካ ግን፣ ስቕ ኢልካ ተዓመፅካ ኣይብልን እዩ። እስልምና ሓቂ ሃይማኖት እዩ። ትኽክል ሃይማኖት እዩ። ሰብ ክብድል የብሉን። እንድሕር ተበዲሉ ግን ኣነ ማንም ሰብ ዘይበደልክዎ መፂኡ ሓደ ሰብ ክብድለኒ ከሎ ስቕ ኢለ ኣይርእን እየ። ክከላኸል እየ ብኩሉ ሓይሊ ዘለኒ፣ ብመልሓሰይ ድየ፣ ብኢደይ ድየ፣ ብልበይ ድየ፣ ከምቲ ኩነታት ዝፈቕደለይ ማለት እዩ። እስልምና ተኸላኸል እዩ ዝብል። ተኸላኸል ንነብስኻ፣ ንህይወትካ፣ ንገንዘብካ፣ ንዕርድኻ፣ ንሃገርካ ተኸላኸል እዩ ዝብል። ኣማ ስቕ ኢልካ ቅተልን ሕረድን ግን ኣይብልን እዩ። እዚ እስልምና ከካፍኡ ኢሎም ብዙሓት ተጠቐምሉ። እዚ ሹብሃት ይበሃል። ነቲ እስልምና መታን ሰብ ከይኣምነሉ ከየንብበሉ ተባሂሎም እንድዮም። ግን ትሪኦ ኣለኻ ከዓነይ እስልምና ማሻ ኣላህ ዓለም ባዕሉ ይዝርጋሕ ኣሎ። ዋላ እኮ ሓታ መሳጊዱ ዓጽዮምሉ፣ ማካ መዲና ዓጽዮምሉ፣ እዚ ኩሉ እንዳበለ ከማን ትሪኦ ኣለኻ። በርዱ ሰብ ይኣትዎ ኣሎ ኣብቲ እስልምና። ንምንታይ? እንታይ ኢሉ ረብል ዓለሚን? "ኢና ናሕኑ ነዘልና ዚክራ ወኢና ለሁ ለሓፊዙን።" ስለዚ ንሕና ኣይንሻቐልን ኢና። ረብል ዓለሚን እንታይ ኢሉ? "ኣነ ባዕለይ ኣውሪደየ እዚ ቁርኣን፣ እዚ ዲን እዚ ባዕለይ ኣምጸየ፣ ባዕለይ ክሕልዎ እየ" ኢሉና እዩ። ንሕና ሓለውቲ ኣይኮናን። ንዓና ሓላዋይ የድልየና፣ ትኽክል። ምኽንያቱ ብዙሕ በደል ክወርደና ስለ ዝኽእል፣ ግን የብልናን። ሓደ ረቢ ጥራይ፣ ካልእ ሓላዊ የብልናን። ምኽንያቱ ከም መራሒ፣ ከም ጎኒ፣ ኣያ፣ ደጋፊ የድልየካ እንድዩ ከም ወዲ ሰብ፣ ግን የለን። ንከም ኣስላማይ መጠን የለን። ላኪን ረብል ዓለሚን ኣሎ እቲ ቀንዲ። "ኢን ተንሱሩላህ የንሱርኩም ወዩሰቢት ኣቅዳመኩም" ኢልና ረብል ዓለሚን። ቀንዲ ንሕና ምስቲ ረቢ ዝደልዮ እንድሕር ንኸይድ ኮይንና፣ ኣነ ካብ ጅባይ ኣምጸኽዎን ዝዛረቦ ዘለኹ፣ ካብ እስልምና ዝብሎ እዩ። ረሱል ዐለይሂ ሰለም ብተግባር ኣርእዩ እዩ። ትፈልጥ እንድሕር ኮንካ ኣንብብ ብዛዕባ ቁርኣን፣ ኣንብብ ብዛዕባ ረሱል ዐለይሂ ሰለም። እዚ ኩሉ በዲሎሞ፣ ረሱል ሰለላሁ ዐለይሂ ወሰለም በቀለኛ ከማን ኣይነበረን። ያዕኒ ሕነ ፈዳያይ ኣይኮነን ነይሩ። ንዝበደሎ ከማን ኣይብድልን ነይሩ ረሱል ዐለይሂ ሰለም። ንሕና ምኪን ኣይንኽእሎን ከማነይ። እሱ እዚ ኩሉ ካብ መካ ኣውፅኦሞ፣ እዚ ኩሉ ጸሪፎሞ፣ እዚ ኩሉ ኣዋሪዶሞ፣ ብዙሕ በደል በዲሎሞ፣ ምስ ተመለሰ ንመካ ግን፣ እንታይ ኢኻ ክትገብረና ኢሎም ፈሪሖም፣ ከምዚኣ ኢሎም ፈጥፈጥ ኢሎም፣ ሕጂ ደኣ ከምቲ ንሕና ዝበደልናዮ ከጥፍኣና እዩ፣ ክቐትለና እዩ፣ ክሓርደና እዩ እንዳበሉ እንከለዉ ኢልዎም፣ "اذهبوا فأنتم الطلقاء፣ ኪዱ ንስኻትኩም ነጻ ኢኹም" ኢልዎም። እዚ ኣብ ታሪኽ ዘቐመጠሉ እዩ ረሱል ዐለይሂ ሰለም። እዞም ዓበይቲ ዑለማ ናይ ዓለም ከኣ፣ ናይ ዓለማውያን ከኣ ኢሎም፣ ኣብዚ እዋን እዚ ሙሓመድ ተዝህሉ ነይሩ ሰለላሁ ዐለይሂ ወሰለም ኢሎም፣ ቡና እንዳሰተየ እዚ ኩሉ ሽግር ናይ ዓለም ምፈትሖ ነይሩ ኢሎም ዝኣመኑሉ ዝጸሓፉሉ ዓበይቲ ፈላስፋ ኣለዉ። ኣንብብ ተደሊኻ። ምኽንያቱ እስልምና ንኩሉ ሽግር መፍትሒ ሒዙ መጺኡ እዩ። ንዝኾነ ሽግር መፍትሒ ኣለዎ። ግን ኣብዛ ዓለምና እዚ እንኳይ እንዶ ንስኻ ኣንጻር ናይ እስልምና ትዛረብ ዘለኻስ፣ እቲ እስላማይ ንባዕሉ ሲ፣ እቲ እስልምናስ መፍትሒ ኢሉ ኣይወስዶን እዩ። ኣይተሓዘለይ። እስላማይ ንባዕሉ ከማን ከምኡ ኣይርእዮን እዩ። ኣስላማይ ይሰግድ፣ ይቐርእ፣ ገለመለ፣ ግን ብሕግን ብገለን ግን ናብ ካልእ እዩ ዝጽጋዕ። እስልምናስ እንታይ መፍትሒ ኣለዎ ኢሉ ከማነይ ኣይመራመርን እዩ። ኢላ መን ረሒመ ረቢ፣ ውሕድ ሰብ ብጣዕሚ ተዘይኮይኑ። ስለዚ እቲ እስላማይ ባዕሉ ተኸታላይ ከምኡ ስጋብ ዘይበጽሐ ድማ፣ ከምዚ ከማኻ እስልምና ቀታላይ እዩ፣ እስልምና ሓራዳይ እዩ፣ እስልምና ከም ዝተበልካ ይርድኣኒ እዩ። ለኣኑ ኣብቲ ህዝቢ ዘሎ ኣተሓሳስባን ኣረኣእያን ስለ ዝተንጸባረቐካ ስለ ዘሎ፣ ግን ክልቲኡ ክንፈላሊ ድማ ኣለና። እቲ ቁርኣንን እቲ ዲን ዝብሎ ካልእ እዩ፣ እቲ እስላማይ ካልእ እዩ። ኩሉማ ኣስላማይ ናብቲ ዲን ተቐሪቡ፣ ናብቲ ቁርኣን ተቐሪቡ፣ ናብቲ ሱና ተቐሪቡ፣ እቲ ተሓሳስብኡ እንዳለዓለ፣ እንዳለዓለ፣ እንዳለዓለ ይኸይድ። ውሽጡ እንዳጸረየ፣ እንዳጸረየ ይኸይድ። ኩሉማ ካብ ቁርኣን ይርሕቕ፣ ካብ ሱና ይርሕቕ ከኣ እንታይ ይኸውን መስለካ? ሓደ ዘርእኛ፣ ሓደ ወዲ ባህለኛ፣ ሓደ ናይ ሃገር፣ ሓደ ናይ ገለ፣ ከምኡ እዩ በቃ። ኣጎል ኣጉል እዩ ዝተርፍ ተትሪኦ። ኣስላማይ ብዘይ እስልምና ዋጋ የብሉን ክነግረካ። ለኣኑ ዑመር ብን ኸጣብ ኢሉ፣ "نحن قوم أعزنا الله بالإسلام، وإن ابتغينا العزة في غيره أذلنا الله." ኣስላማይ እዩ ካብ በለ፣ ብእስልምናን ብቁርኣንን ዘይኮርዕን ብእስልምናን ዘይኽተልን እንድሕር ኮይኑ፣ ኩሉ ግዜ ድሕሪ ሰብ ኮይኑ እዩ ዝተርፍ። ወላ ብውልቀ ከማን ረኣዮ። ውልቀ ከማነይ እቲ ንእስልምና ብውሽጡን ኩሉ ነገር ደጊፉን ኣሚኑሉን ዝኸይድን ስቕ ኢሉ ፊፍቲ ፊፍቲ ወይ ድማ ስቕ ኢሉ ንሽም ዝኾን ሓደ ኣይኮነን። ሓደ ኣይኮነን። ወላ እዚ ዓለም ሙሉእ እስልምና ጌጋ እዩ ይበሎ። ኣነ እንታይ ገዲሱኒ? ኣነ ጌጋ ከም ዘይኮነ እስልምና ይፈልጥ እየ። ትኽክል ከም ዝኾነ ይፈልጥ እየ። ወላ ሓደ ሰብ ኣብ ዓለም ኣነ ወላ በይነይ ኣማኒት ንትረፍ። ካብዚ ኩሉ ከምኡ እዩ ዝብለና ከኣ ዲንና። ነታ ነብስኻ ጥራይ ኣድሕን። ነታ ነብስኻ ኣድሕን። ወላ ኩሉ ሰብ ኣብ ገደል ክኣቱ እየ ተበለ ይእቶ። ናቱ ምርጫ እዩ። ኣነ ግን ነታ ሩሐይ ግን ከድሕን ኣለኒ። ነታ ሩሐይ ግን ኣብቲ ትኽክል ዓቂዳ ክጸንሕ ኣለኒ፣ ኣብቲ ትኽክል እምነት ክጸንሕ ኣለኒ፣ ኣብቲ ረቢ ዝበሎ ክጸንሕ ኣለኒ፣ ኣብቲ ረሱል ሰለላሁ ዐለይሂ ወሰለም ዝብሎ ክገብር ኣለኒ። እዚ ኸዓ ሰፊሕ እዩ። እስልምና ኸዓ ብጣዕሚ ሰፊሕ ሃይማኖት እዩ። ኩሉ ነገር ዘጠቓልል እዩ። ወላ ሓንቲ ካብ ካልእ ዘይድልዮ ማለት እዩ። እቲ ቀዋዒድ እስላምያ ንባዕሉ ዘለዎ ሲ፣ ቃዒደት ላ ደረር ወላ ዲራር ዝብል ሲ፣ ኣስላማይ ኮንካ ላስኻ ክትጉዳእ ኣይግባኣካ፣ ወላ ንኻልእ ሰብ ክትጎድእ ኣይግባኣካ። ከምኡ እዩ ዝብል። ስለዚ ንሕና ሰኣን ፍልጠትና፣ ሰኣን እምነትና፣ ሰኣን ጽንዓት እምነትና፣ ንሕና እንታይ ኮይንና? ሙናፊቂን ኮይንና፣ ዳብል ሞራል ሒዝና ንኸይድ፣ ብኣፍና ካልእ፣ ብተግባርና ካልእ፣ ምስቲ ካልእ፣ ምስቲ ካልእ ኮይንና ስለ ዝተረፍና፣ ኩሉ ሰብ ከኣ ክንዕቐና ግዴታ እዩ። ኣይገርምን እዩ። መብቲ ኩሉ ግዜ ለመንቲ፣ ለመንቲ ናይ መብቲ ኮይንና ተሪፍና። ምኽንያቱ መብቲ እኮ ነቲ መብትስ ከማን ተሰሪሕካሉ ከማነ ኣውቶማቲካሊ ይመጽእ እዩ። ለኣኑ ኩሉ ብኢድ ረቢ እዩ። ረቢ ኩን ፈየኩን እንተኢልዎ ይኸውን። ማንም ኣይክልክሎን እዩ። ኣብዛ ዓለም ማንም ክኽልክሎ ኣይኽእልን እዩ። ረብል ዓለሚን ኢሉ፣ እዚ ሃይማኖት እዚ እንኳን ዶ በስላማይ፣ ብዘይ እስላማይ ከማን ክዕውተ ኢሉ። "لينصرن هذا الدين ولو بكافر" ኢሉ። ወላ እቲ ካፍር ሓደ ሓደ ግዜ ከኽፍእ ኢሉ ዝገብሮ ነገር ነቲ እስልምና መሊሱ ዘጠንክሮ፣ ዘበርትዖ፣ ዘዝርግሖ እዩ ዝኸውን። ለኣኑ ከም ዝበልናዮ ካብ መጀመርታ እቲ ፕላን ናይ ደቂ ሰባት ፕላን ኣይኮነን። ኣሎ መሬት ዝኸለቀ ጎይታ፣ ሰማይ ዝኸለቀ፣ ህዝቢ ዝኸለቀ፣ ባዕሉ ዝረዝቕ፣ ባዕሉ ማይ ዘውርድ፣ ባዕሉ ንሰብ ዘብልዕን ዘስትይን እሱ እዩ ወናኒ ናይ ኩላትና፣ ናይ ህይወትና። መን እዩ ክመውት፣ መን እዩ ይመውትን፣ ኣበይ ጦርነት ክኸውን ሎማዓንቲ፣ ጽባሕ ኣበይ ማይ ክወቅዕ፣ ኣብዚ፣ እዚ ኩሉ ብኢድ ረቢ እዩ። ድሕሪኡ ኸዓ፣ "قل لن يصيبنا إلا ما كتب الله لنا"፣ መጠረሽትኡ እቲ ረቢ ዝኸተበልና ኣይተርፍን እዩ። ግን ንሕና ነናህና ግዴታ ንዋጻእ ክብለኩም ይደሊ። بارك الله فيكم، جزاكم الله خير። ኣብ ካልእ መደብ ስጋብ ንራኸብ፣ ኣብዚ ከቋርጸኩም እየ። እንድሕር ሓሳባት ጽሒፍኩም ኮንኩም ከዓ ነዚ ሓውና መን ኢኻ? እቲኣ መጀመርታ ሽምካ እኳ ምሓዝ ኣብያትኒ። ካረን ግን ትብል ኣላ። ሃድጌህጌ፣ ربنا رحيم وكريم، هو موجود في كل الأزمان. نعم. ከምኡ ክብለካ ይደሊ። እሞ፣ እዚ ኮይኑ ናይ ዘሎ እሞ ኸዓ፣ ሕማቕ ዝጽሕፍ ሱዓድ ሓፍተይ እሞ ከማኺ ይብዝሑ። بارك الله فيك حبيبتي، جزاك الله خير. ኦኬ፣ ብጣዕሚ የመስግነኩም ኩልኩም ተኸታተልተይ። ሞራል ትህቡኒ፣ ሓቦ ትህቡኒ፣ ኣጆኹ ትብሉኒ። ኣላ እዛ ፌስቡክ ኣይተዓጸወትን። ትዝ እኳ እዩ ዝብለና ሓደ ሓደ ግዜ። ኦኬ። ብኸራ ብፍላይ ከኣ ንክርስትያን እንተ ሓሪድካ ሸውዓተ ወለዶ፣ ኣይ፣ ከምኡ ዝበሃል ነገር የለን። ከምኡ ዝበሃል ነገር ኣምጻለይ፣ ኣምጻለይ፣ ክብሪ ኣብ ቁርኣን ሲ ከምኡ ዝብል ሲ ኣምጻለይ እዚ ደሊል እዚ። ክካትዐካ ኣነ ኣምጻለይ፣ ለኣኸለይ ብመሰንጀር ጌርካ ለኣኸለይ ከምኡ ዝብል። ካብ ምንታይ ኢኻ ኣምጺኻዮ? ከምዚ ዓይነት ዝብል ዘረባ ኣብ ቁርኣን ፍጹም የለን፣ ኣይትረክብን ኢኻ። ኣይትረክብን ኢኻ። ክትርድኦ ኣለካ። እቲ ኮንሴፕት ሲ እንታይ ይብል ኣሎ? ቁርኣን ሲ ካብ ምንታይ ተበጊሱ እዩ? እንታይ ደሊሉ? ካብ ምንታይ ክወርድ እንከሎስ ብዛዕባ ምንታይ ምኽንያት ነይሩ? ኣስባብ ንዙል ዝበሃል ኣሎ፣ ትፈልጡ ኣለኩም። ዘውረዶ ምኽንያት ቁርኣን እኮ፣ 23 ዓመት ብሓንሳብ ዱብ ኢሉ ኣይወረደን። ከምኡ እንተዝኸውንሲ ሓቅኹም ምበልናኩም ነርና። ቁርኣን ግን ምስቲ ኩነታት ይወርድ ነይሩ። ምስቲ ኣብ ጦርነት ግዜ ናይ ጦርነት ዝምልከት ነገር ይወርድ ነይሩ። ኣብቲ ሰላም ግዜ ናይ ሰላም ይወርድ ነይሩ። ኣብ መካ ከሎ ናይ ዓቂዳ ነይሩ። ኣብ መዲና ምስ ኮነ ከዓኒ፣ ምስ ከደ ከኣ ረሱል ሰለላሁ ዐለይሂ ወሰለም ከኣ ናይ ሃገር፣ ናይ ኣመራርሓ፣ ናይ መራሕቲ ከመይ ክኾኑ ከም ዘለዎም፣ ናይ ህዝቢ ተመራሓይ ከመይ ክኸውን ዘለዎ፣ እዚ ኩሉ ዘጠቓለለ እዩ እኮ ቁርኣን። ፈሊጥኩም ኣለኹም? ቅተል ሕረድ ዝበሃል እዚ ከምኡ ዝበሃል ነገር የለን። ሰብ ከመይ ገይሩ ተረዲእዎ? ኣነ ካብዛ ዘረባይሲ እንድሕር ደሊኻሲ ሕጂ ካልኦት ሰባት ወፂኦም ከምዚ ሕጂ ዝገብርዎ ዘለዉ ቁሩፅ፣ ቁሩፅ፣ ቁሩፅ ኣቢሎም ቪድዮ ገይሮም ሲ ሱዓድ ከምዚ ትብል ኣላ ኢሎም ክብሉ ይኽእሉ ዶ ኣይክእሉን እዮም? ይኽእሉ እዮም። ርኢናዮም ከዓ ይገብሩ ኣለዉ ተግባር ከምኡ። ካብዛ ዘረባሲ እታ ዘድልየቶም እልም፣ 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 እልም ኣቢሎም የውፅዋ፣ ካልእ ትርጉም ገይሮም የውፅዋ። ሕጂ እቲ ዘይሰምዐ ናይ እዛ ዘረባ ናይ ሎማዓንቲ ኮፍ ኢልና ዘዕለልናያ ምልእታ ዘይሰምዐ ሰሚዑ ንምንታይ ከምዚ ትብል ኣላ ሱዓድ ክብል ይኽእል። ከምኡ እዩ ከዓኒ። እዞም ከምኡ ገይሮም ዘረድኡኹም ብዛዕባ ቁርኣን ከምኡ እዩ እምበር ቁርኣን ከምኡ ዝብል ኣያ ፍጹም ኣይትረክብን ኢኻ። ኣብቲ ናይ ጦርነት ኩነታት ዝነበረ፣ ብዛዕባ ናይ ጦርነት ኩነታት ከኣ ኣብቲ ኩፍርን ኣብቲ ኢማንን ዘሎ ከኣ ኣሎ። ጠብዓን ናይ ግድን ኩሉ ግዜ እስልምና እቲ ኩፍርን እቲ ኢማንን ኩሉ ግዜ ሓቅን ዘይሓቅን ማለት እዩ። ስለዚ ነናይ ባዕሉ ደረጃ ስለ ዘለዎ ኣብኡ ክትምርኮስ ኣለካ። ካብ ምንታይ እዩ ትሕዝትኡ ከምኡ ዝብል ዘሎ እምበረይ፣ እስልምና ሲ ንማንም ተሲኡ ሲ ማንም እንኳን ዶ ንኢ፣ ሓሪድካ ከምዚ ክትረክብ ኢኻ ሰብ ክርስትያን ኣጥፊእኻ ዝብል ብጣዕሚ ተጋጊኻ። እምበኣርከስ ከም እስልምና ገይሩ ንክርስትያን ከማን ዘኽበረ የለን ክነግረካ። ኣወለን ብዛዕባ ዒሳ ክዛረብ ከሎ፣ ብዛዕባ መርየም ክዛረብ እንከሎ ቁርኣን ነጊሩና። ንክርስትያን ሲ፣ ዒሳ ረቢ ከም ትብልዎ ነጊሩና። ሓደ ካልእ ማንም ሰብ እኮ ኣይነገረናን፣ ቁርኣን እዩ ነጊሩና። ካልኣይ ምስዚ ኩሉ ኮይኑ ሲ ስጋኹም ክንበልዕ ተፈቒዱና፣ ናይ ኣህለል ኪታብ፣ ናይ የሁድን ናይ ነሳራ ተፈቒዱና። ኣኽብርዎም ተባሂልና። ኣቕባጥ ረሱል ዐለይሂ ሰለም ኢሉ፣ ምስዞም ኣቕባጥ ንዕኦም ሕማቕ ተፈዲኹሞም ምሳይ የውመል ቅያማ ጠጠው ክትብሉ ኢኹም ኢሉና። እዚ ብዛዕባ እዚ ፍለጥዎ ኣሎ፣ መሊኡ ኣለኩም። ንምንታይ ብዛዕባኡ ዘይትዛረቡ? ንምንታይ ብዛዕባኡ ደኣ ዘይተምጽዎ? ካልኣይ ድማ ወዲ ተባዕታይ ኣስላማይ ጓል የሁድ ትኹን ክርስትያን ክምርዖ ፈቒዱላ። ንሕና ከኣ ተስሊሙ ክርስትያን ከኣ ወይ የሁድ ተስሊሙ ከኣ ክንምርዖ ተፈቒዱና። የስልም እሞ ንምርዖ ንኽእል ኢና። እዚ እኳ ተፈቒዱሉ ሓደ ሕብረተሰብ፣ ሓደ ንኣብነት ሲ ደቂ ሓወይስ ኣዲኦም ክርስትያን ተኾይና ሲ ዓባዮም እቲ ሕብረተሰብ ብምሉኡስ ክርስትያን ክኾኑ ፈቒዱሎም። እዚ እስልምና ደይኮነን፣ ገይርዎ። እንደገና ከኣ ኣብ ቁርኣን እንታይ ኢሉና? "ኣነሳራ ኣቅረቡ ኢለይኩም መወዳ" ኢሉና። ነሳራ ክርስትያን ሲ ንሳቶም እዮም እቶም ዝቐረቡ ምሳኻትኩም ዝፋቐሩ። ካብ የሁዳውያን ከማነይ ነሳራ ንዓና ከም ዝቐርቡና ነጊሩና ቁርኣን። ምኽንያቱ ብጣዕሚ ብዙሕ ነገር ዘራኽበና ስለ ዘሎ ምስ ክርስትያን ማለት እዩ። ካልእ ይትረፍ ብዒሳ ንዘራረብ ኢና ብዙሕ ነገር። ንሕና ረቢ ንብሎ፣ ነቢ ኢና ንብሎ። ግን ከምቲ ንሕና ብጣዕሚ ንፈትዎ፣ ንስኻትኩም እውን ትፈትዎ ኢኹም። ከም ረቢ ዲኹም ኣቐሚጥኩሞ፣ ከም ነቢ ዲኹም ኣቐሚጥኩሞ ብዘየግድስ ናሃትኩም እምነት እዩ። ግን ንሕና ግን፣ ንሕና ንፈትዎ ኢና፣ ንስኻትኩም ትፈትዎ ኢኹም። ማርያ ንሕና ንፈትዋ ኢና፣ መርየም ንስኻትኩም እውን ትፈትዋ ኢኹም። ስለዚ ብዙሕ ዘራኽብ ኣለና። ዓል ኣገል ኣብቲ ዘራኽበናስ ብዙሕ ነገር ኣሎ ማለት እዩ። ስለዚስ ከመይ ገይሩ እዩ እስልምና ዘጥፍኣኩም ተዝኸውንሲ ካብ መጀመርታ እስልምና ምስ መጸ ንምንታይ እቶም ዝነበሩ ይሁዳውያን፣ ንምንታይ እቶም ዝነበሩ ክርስትያን ዘይድምስሶም? ኣይደምሰሶምን። እስልምና ንማንም ክድምስስ ኣይመጽን እዩ። ንማንም ክቐትል ኣይመጽን እዩ። ግን ነስላማይ ከጥፍእ ኢሉ ዝተቃወሞ ዝኣበዮ ግን ልክዕ ከምዚ ማንም ንዓዱን ንሃገሩን ንሃይማኖቱን ዝቃወም ህዝቢ ከምኡ ክንቃወም ይፈቕደልና እዩ። ስለዚ ሕጂ በዚ ናይ ትግራይ ንኽንኸይድ መሰለን ንሕና ኣስላም ዓዲ ተዝኸውን ነይሩ ረእይዎም ጅሃድ ይገብሩ ኣለዉ ምተባህለ ነይሩ። ካልእ ሹም ምተዋሃቦም ነይሩ። ሕጂ ግን ዓለም ምሉእ መስኪሩሎም ተቃውሞ ሃገሮም ተደፊሮም ብመንነቶም ብሃገሮም ኢባዳ ክግበረሎም ከምዚ ልክዕ ንተፈላለዩ ህዝብታት ደድሕሪኦም ዝኸድዎም ዝነበሩ ጀኖሳይድ ተባሂሉ ኢባዳ በሸርያ ተባሂሉ ዓለም ምሉእ መስኪሩሎም። ተቃውሞም ከዓ ሸርዒ ገይሩሎም፣ ሕጋዊ ገይሩሎም ተቃውሞኦም። ህዝቢ፣ ናይ ህዝቢ እየ ዝዛረብ ዘለኹ ኣነ። ህዝቢ ስጋብ ኣነ ብማንም ክገዝኣኒ ኣይደልን እየ ኢሉ ዝኣበየ ማንም ሰብ ከግድዶ ኣይክእልን እዩ። ብሓይሊ ኣነ ክገዝኣካ ዝብል መንግስቲ ክህሉ ኣይግባእን እዩ። ስለዚ እስልምና ከዓ ከምኡ እዩ ዝብል፣ ከምኡ እዩ ዝብል። ነዚ ተቃውሞ እዚ እንታይ ፍልልይ ኣለዎ እሞኒ? እንታይ ፍልልይ ኣለዎ እሞኒ? ወላ እምነት ይፈላለ እሞኒ ደሓነይ። ግን ኣብ እስልምና ደረጃ ተዝኸውን ነይሩ ነዚኣ ንገዛኻ ኣብ ገዝኦም መፂኦም ደይኮኑን ክንደይ ሽግር ዝረኽቡ ዘለዉ፣ ገንዘቦም ደይኮኑን ጠፍእ ዘሎ፣ ውላዶም ደይኮኑን፣ ውልድ ንወላድን ደይኮኑን ዝፈላለ ዘሎ። ንከምዚ ዓይነት ኣይትቃወም ይብለካ እስልምና። ጅሃድ እዩ ዝበሃል እዚ። እዚ ጅሃድ እዩ፣ ተቃውሞ ማለት እዩ። ጅሃድ ማለት እንታይ እዩ ዝበሃል? ትግል ወይ ድማ ምግዳል ወይ ድማ ምቅላስ ማለት እዩ፣ ቃልሲ ማለት እዩ። ካልእ ወላ ሓንቲ የብሉን። ስለዚ እስልምና ክኸፍእ ኢሉ ሰብ ብጅሃድ ድዩ ዘይተዛረበ? ብከምዚ ድዩ ዘይተዛረበ? ብከምዚ ድዩ ተዛረበ? ይኣክል። እንድሕር ደሊኹም ክትፈልጥዎ ጽቡቕ ፍለጥዎ። እንተደየለ ግን ካብ ኩሉ ግዜ ንሕና ኣነ ሕጂ ናይ ክርስትና ናይ ይሁድና እንዳጸለምኩ ኣይውዕልን እየ። ኣነ እንታይ ትወኒ? ለኩም ዲነኩም ወልየ ዲን። ንስኻትኩም ሃይማኖትኩም ኣለኩም፣ ኣነ ሃይማኖተይ ኣለኒ። ብናይ ሃይማኖተይ ክዛረብ እየ፣ ብናሃትኩም ጽቡቕ ዘራኸበኒ ጽቡቕ ክዛረብ እየ። ተወዲኡ። ኣብቲ ዓቂዳ ኣይንራኸብን ኢና። ኣብ ናይ ዓቂዳ ተዘይተራኸብና ኣብ ናይ ሰብኣዊ ክንራኸብ ኢና፣ ብሃገር ክንራኸብ ኢና፣ ብጉርብትና ክንራኸብ ኢና። ብኡታት ከዓኒ ኣነ ውሽጠይ ንዓኻትኩም ጽልኢ ሒዘ ክኸይድ ኣይደልን እየ። ማንም ኣነ ክንደይ መሓዝተይ ክርስትያን ኣለዋኒ ወላ ካልእ ኣለዋኒ፣ ኣነ ከምዚ ውሽጠይሲ ብሕማቕ እንዳሓሰብኩ ቀርበን ኣይቀርበንን እየ። እንታይ ገዲሱኒ? እምነተን ንዕአን፣ ኣነ እምነተይ ንዓይ። ስጋብ ንዓይ ብሃይማኖተይ ዘይመጻኒ ማለት እዩ። ስለዚ ከምዚ እዩ ዝመስል። ኣነ ይዕድመካ ክቡር ሓው ትብል ዘለኻ ክተንብቦ ጸቢቕካ፣ እንተልዩካ ከኣ ደሊልካ ኣልኣኸለይ፣ ጽሒፈ ወይ ድማ ኣንቢበ ብዛዕባኡ ኣትየ ክዛረበሉ ይኽእል እየ። ስለዚ ኣብዚ ጠጠው ክነብል። بارك الله فيكم وجزاكم الله خير. سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته.